ሳልጨርሰው ሌላው ይከተላል ገና ሳልፈጽመው የጥያቄን ቃል መልሴ በደጅ ቆሞ በረፋ ቆልኛል ኑሮዬ የተአምራት አድርጎታል ኑሮዬ የተአምራት አድርጎታል የኔኮ ከሰው ሁሉ ለየት ይላል የኔኮ ከሰው ሁሉ ለየት ይላል ትናንትና ኑሬዋለሁ ዛሬን ደግሞ በተአምራቴ ይልቅስ ተረጋግተሩ ይለኛል ረድኤቴ ሂድ እንጂ ተረጋግተሩ ይለኛል ረድኤቴ እረጋጋለሁ አንተ ጋር ግርማ ልቤ ሰምቶሃል ቃልን ጌታ እረጋጋለሁ አንተ ጋር ግርማ ልቤ ሰምቶሃል ቃልን ጌታ ጌታ ሆኖኛል የሰማዩ ወፎች ጠግበው ካደሩ እንዴት ያሉ እነሱ ከኖሩ ኑሮዬ የተአምራት አድርጎታል ኑሮዬ የምስጋና አድርጎታል የኔኮ ከሰው ሁሉ ለየት ይላል የኔኮ ከሰው ሁሉ ለየት ይላል ትናንትና ኑሬዋለሁ ዛሬን ደግሞ በተአምራቴ ይልቅስ ተረጋግተሩ ይለኛል ረድኤቴ ሂድ እንጂ ተረጋግተሩ ይለኛል ረድኤቴ እረጋጋለሁ አንተ ጋር ግርማ ልቤ ሰምቶሃል ቃልን ጌታ እረጋጋለሁ አንተ ጋር ግርማ ልቤ ሰምቶሃል ቃልን ጌታ ስለለመድኩኝ ነው የተአምራት ኑሮ ቀርቷል አትበሉኝ ተአምር ማድሮ ተአምር የፈለገ ወደዚህ ይመልከት ዘንድሮም ይሠራል ጌታ በእኛ ሕይወት ኑሮዬ የተአምራት አድርጎታል ኑሮዬ የተአምራት አድርጎታል የኔኮ ከሰው ሁሉ ለየት ይላል የኔኮ ከሰው ሁሉ ለየት ይላል ትናንትና ኑሬዋለሁ ዛሬን ደግሞ በተአምራቴ ይልቅስ ተረጋግተሩ ይለኛል ረድኤቴ ሂድ እንጂ ተረጋግተሩ ይለኛል ረድኤቴ እረጋጋለሁ አንተ ጋር ግርማ ልቤ ሰምቶሃል ቃልን ጌታ እረጋጋለሁ አንተ ጋር ግርማ ልቤ ሰምቶሃል
والقطاي وجابوا ببزا بعينهم بيقفاي نالون بيقفاي نالون بيقفاي نالون بيقفاي نالون كرقاقلو أنت كالكلمة لبي سنتوها قال القتال الرقاقلو أنت كالكلمة لبي سنتوها قال القتال ሻሎም ሻሎም ቅዱሳን ከመይ ቀኒኹም ኢየሱስ ክርስቶስ ጎይታዩ ሎም ድማ እግዚአብሔር ረዲኢና ከምዚልና ንራኸብ ስለ እግዚአብሔር ዝፈቀደ ክብርን እግዚአብሔር አምላኽና ይሁን ነው ሎሚ ከምቲ ኣብ ፖስተር ዝራእኹሞ ናይ 100 ነፍሳት ጎይታ ዝሃበና ናብ መንግስቱ ዝኣተዋ ስለ ዝተሓጎስና በዚ ምክንያት ነዚ ፕሮግራም እዚ ኣዳሊና ማለት እዩ ስለዚ ምሳና ሎም ድማ ክትሕጎሱ እግዚአብሔር በቲ ዝህበና ጸጋ ክትካፈሉ ያድመኩም ኣለኹ ነቶም ካልኦት ሕዋት እውን ከምኡ ብሼር እንዳገበርኩም ከኣቱ ግበርዎ ኢየሱስ ክርስቶስ ጎይታ እዩ እግዚአብሔር ሰናይ ኩሉ ግዜ በቲ ዝህበና አምላኽ ቡ ድማ እግዚአብሔር ይሰርሕ بوخا نعوخا كبري يوستو سلازي حواتي لوم معنتي እግዚአብሔር ረዲኢና ኩላትና በትዝሃበና ጸጋ ብዙሓት ነፍሳት ናብ መንግስቱ ክመጽእ ከሎ ኣብ ሰማይ ሓጎስ ይድኸውን ሃሌሉያ ስለዚ እሕና ድማ በዚ ምክንያት ስለዝተሓጎስና ባዝበለና በእግዚአብሔር ዝሃበና ነፍሳት ስለዝተሓጎስና ነዚ ናይ ሎም መዓንቲ ፕሮግራም ተዳልዩሎ ኢየሱስ ክርስቶስ ጎይታ እዩ كم دما زمت زلو سومن كأقوم بتكرسيانا نايتومن صلوتن نايسران حدن معلتي أو جالا سلازي أبزي تومن صلوتن كأ سلا هاجرنا سلا نفسات سلا بتكرسيان كنت اللي تمدي بلو سلازي حوات نسخاتكم كحبيركم سنة كتسليو سلا نفسات كتسليو سلا هاجرنا كتسليو سلا بتكريستيان كتسليو نعدموكم علينا مسانا حبيركم نأملخ قلتو دليو እግዚአብሔር ኣብ ጸሎት ሓይል ኣሎ ኣብ ጸሎት ናይ እግዚአብሔር መቅባል ነገራት ኣሎ መልሲ እግዚአብሔር ኣብ ጸሎት ይርከብ ስለዚህ ሕዋተይ ኣብ ቅድሚ እግዚአብሔር ብምቅራብ ዝፍታሕ ነገር ኣሎ ስለዚህ ሕዋት ኣብዚ ጾምን ጸሎትን ምሳና ክትሓብሩ ንዕድመኩም ኣለና ምሳና ክትሓብሩ ትደልዩ ከዓ እዚ ኣብ ታሕቲ ዘሎ ናይ ፌስቡክ ኣድረስና ወይ ቴሌፎን ናምበር ቡ እንዳደወልኩም ክትምዝገቡ ወይ ድማ ኮንታክት ክትገብሩና ንዕድመኩም ኣለና ኢየሱስ ክርስቶስ ጎይታ እዩ ኣምላኽ ሰናይ እግዚአብሔር ኩሉ ግዜ ሰናይ ኣብ ህይወትና ሰናይ ኣብ መንገድና ሰናይ ምክንያቱ እግዚአብሔር ብጀካ ሰናይ ነገር ካለ እንታይ ገበረን ኣይፈጠረን ስለዚ ድማ እግዚአብሔር እንታይ ኢሉ ንኹሉ ኣብ ገግዚኡ ጽቡቕ ገበሮ ኢሉ ሃሌሉያ እግዚአብሔር ድማ ንኹሉ ፍጥረት ምስ ፈጠረ ነቲ ፍጥረት ፈጢሩ ምስ ወደአ ምስ ረአዮ ኩሉ ጽቡቕ ኮነ ኢሉ እግዚአብሔር ካብኡ ባሂልዎ ስለዚ ሕዋት ኣምላኽ ኣብኡ ሰናይ ነገር ጥራይና ንረክብ ሰናይ ነገር ጥራይ እግዚአብሔር ፈጢሩ ግናኸ ነቲ ሰናይ ነገር ከባላሹ ዝመጽእ ናይ ጸልማት ነገር ግን بمن يسعر بتي بكريستوس إيسوس توهمنا وتسجى يسعر أو بمئتونا نيسنا أملاخ تراي نركب سلازي لو ما عندي بز حاجوس أملاخ دس ندابلكم كنحبر كنملخينا إيسوس كريستوس قويتاي حجنا باملخو كنحل فينا مزمور علينا بسانا خليكم أملخو دحريو نبقى الأملاخ نبتصلوت كنحل فينا إيسوس كريستوس قويتاي حجي ناب مزمور كنحل فينا مسانا حبيبكم أملكو هاليلويا
زلها يقودنا سلامي مليو عرفان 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 أدرلكم نعاقد ما يقرر أنتاي كي كوني أنتاي كي كوني يسوس زلها يقودنا سلامي مليو عرفان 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 أدرلكم قدم يوتيكا دنكور ستبلو لحل زبلاخان باقات سالو عبستا تحلي عسر سيكم تغا اسعب لكم وتيد التحرغا زي قارة سلام عبتقولنا غاي وسركت عبتقولنا غاي وسركت عبتقولنا زي قارة سلام عبتقولنا غاي وسركت عبتقولنا غاي وسركت عبتقولنا مدرين سكرتي مزمور كي سرحتي بتكبار دوكا تدنق على لمسي ببرهان كبرهان النار يخوف زبلت نبرا أنا برالهم كما خمو من علو سخونني رديت كله كله بقزين بوتان زدر كما خمو من علو زخونني رديت كله كله واول بقزين بوتان زدر زي قوارد سلام عبتقولنا غاي وزركة عبتقولنا غاي وزركة عبتقولنا زي قوارد سلام عبتقولنا غاي وزركة عبتقولنا غاي وزركة عبتقولنا نعاقد ما يقرر أنتاي كي كونك أنتاي كي كونك يسوس زلها يقودنا سلامي مليو عرفان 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 أدرلكم نعاقد ما يقرر أنتاي كي كونك أنتاي كي كونك يسوس زلها يقودنا سلامي مليو عرفان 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 أدرلكم
وبروح منفس قدوس وبروح منفس قدوس وبروح منفس قدوس ورثني كل تلاي ورثني كل تلاي انكفلت بهيوتي انكفلت بهيوتي وبروح منفس قدوس وبروح منفس قدوس وبروح منفس قدوس وبروح منفس قدوس كيدحسسكاني كتوي ملسن نبز مداخيو مدحسسكاني متنكفكاني نفسي كيتنكفكاني كيدحسسكاني كتوي تسين كابس ودكيو مدساسكايو مدرنكافكايو نفسي انكفاني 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 عاسسني عاسسني حلفاني حلفاني عبيت اللوين نتكافن بيتغم عبيت اللوين نتكافن بيتغم عبيت نسخة مخان كندي دعم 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 عبيت نسخة محيار كندي دعم عبيت نسخة محيار كندي دعم كميدي ذكرو كميدي زفتمو كميدي حرر زبرو كميدي زنابو كميدي ذكرو كميدي زفتمو كميدي حرر زبرو كميدي زنابو عبقدمي ناي حاجوس تجابالو عقرمي جسكا ناي حاجوس تجابالو عقرمي جسكا ناي حاجوس تجابالو عقرمي جسكا ناي حاجوس تجابالو عامل اللوين نتكافن بيتغم
عبيت اللاوين نتاف الليتر عبيت السفا مخان كنديتر عبيت السفا مخان كنديتر عبيت السفا مخان كنديتر عبيت السفا مخان كنديتر عبيت السفا محيار كنديتر عبيت السفا محيار كنديتر قدم خلو لبي زنافقو أبكريخا خوفيلو دبسخا غسمعو قدم خلو لبي زنافقو أبكريخا وريبو ساغيرو زحقوسا قال يركبن كالبوتا كم ساغيرو زحقوسا قال يركبن كالبوتا كم ساغمرا زحقوسا قال يركبن كالبوتا نفسي تحقوسن سلام زسمعا نفسي تعرفن حبوس سمعة نفسي تحدثن حيلي سمعة مصاحات تكون كلا مصاحات تكون كلا مصاحات تطويع الكلا مصاحات تطويع الكلا مصاحات تعدي الكلا مصاحات تعدي الكلا
فغري عليك أبيت يسوسي نزتعامك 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 زبزب فغري عليك زبزب فغري عليك زبزب فغري عليك زبزب فغري عليك أبيت يسوسي نزتعامك زبزب فغري عليك أبيت يسوسي نزتعامك ሃሌሉያ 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 ክብርን እግዚአብሔር ይሁን ኢየሱስ ክርስቶስ ጎይታ እዩ በቃ ኢየሱስ ዘብዘብ ዘብል ፍቅሪ ዘለዎ ኣሕዋተይ ኢየሱስ ዝተዓሞ ናው ዘብዘብ ዝብል ካብቲ ናቱ ፍቅሪ ዝተዓመ ሰብ ናፍቲ ናይ ኢየሱስ ነገር ይድጎይ ሃሌሉያ ምክንያቱ ናይ ኢየሱስ ፍቅሪ ሓንሳብ ኣብ ውሽጥኻ ምስ ኣተወካ መሊስካ ኢኻ በቃ ነቲ ናይ ኢየሱስ ፍቅሪ እንዳፀማዕካዮ ብኡ እንዳተሓጎስካ ብኡ ባህ እንዳበለካ ብፍላይ ድማ ከምዚ ዝመዝሙር ከነምልኾ ዝፀናሓና ኣብቲ ናቱ ህላውነት ምስ ኣተኻ ከዓ ኣዝኻ ኢኻ በቲ ናቱ ፍቅሪ መሊስካ ትምሰጥ ሃሌሉያ ፍትወይ ኢላቶ ፍትወይ በቃ ነቲ ፍትዋ ንኽትረኽቦ ክንደይ ፅዒራ ክንደይ ደልያቶ ኣብ መወዳእታ ምስ ረኸበቶ ግን ሓስክዎ እያ ትብል ሃሌሉያ ሎሚ ነቲ ናይ ኢየሱስ ፍቅሪ ብምህላውና ባህ ይበለና ስለዚ በዚ ኣምልኾ ኣዝኹም ተባሪኽኩም ከም ዝኾንኩም ርግፀኛ እየ ምክንያቱ እዚ ብመዝሙር ኩሉ ግዜ እንታይ ኢኻ ትኾን ውሽጥኻ እዩ ዝነቓቕሕ በቲ በገና ክረም ከሎ እቲ ውሽጥና ዘሎ እቲ ኣብ ውሽጥና ዘሎ መንፈስ እዩ ዝነቓቕሕ ምክንያቱ ኣምልኾ ነቲ ውሽጥና እንታይ እዩ ዝገብሮ መሊሱ የበርትዖ ይሕይሎ ሃሌሉያ ድፍታሕ ነገር ከኣሉ ኣብቲ ናትኩም ኩነታት ከተምልኹ ክትዝምሩ ንኣምላኽ ከተመስግንዎም ከለኹም ዝፍታሕ ነገር ኣሎ ኢየሱስ ክርስቶስ ጎይታ እዩ ሃሌሉያ ደጊመ እንኳዕ ብድሓን መጻኹም ኢየሱስ ክርስቶስ ጎይታ እዩ ሎሚ ከምቲ ኣቐዲመ ዝነገርክኹም ብዛዕባ ናይ እቲኦም 100 ነፍሳት ናብ መንግስቲ ኣምላኽ ዝመጻ ዝድሓና ነፍሳት በአን ስለዚ ባህ ዝበለና ዝተሓጎስና ኢና ነዚ ፕሮግራም ዝኣዳሊና ዘለና ኢየሱስ ክርስቶስ ጎይታ እዩ ስለዚ ከምቲ ኣብ ፖስተር ዝተሓበረ እዚ ፖስተር እዚ ዓብይ ሓጎስ ብዝብል ፕሮግራም ኢና ኣዳሊና ዘለና እግዚአብሔር 100 ነፍሳት ይበና ሃሌሉያ ክብርን እግዚአብሔር ይኹን ካብዚ ዝሕጉስ ነገር የለን ካብዚ ንልዓል ሰብ ክሕጎስ ኣይክእልን እዩ ምክንያቱ ሰማይ ዝሕጎስ ድማ ብሓንቲ ነፍሲ ትመጽእ እዩ ሃሌሉያ ስለዚ ንሕና ድማ ምስ ሰማይ ክንሕጎስ ይግባአና እዩ ምክንያቱ ንሕና ናይ ሰማይ ኢና ውሉድ እትልዑል ስለ ዝኾንና እትልዑል ኣብ ሰማይ ኮይኑ ክሕጎስ ከሎ ንሕና ድማ ኣብ ምድሪ እንታይ ክንከውን ዘለና ባህ ክብለና ኣለዎ ብሓንቲ ትድሕን ነፍሲ ክንሕጎስ ኣለና ሃሌሉያ ካብኡ ዝዓቢ ተኣምራት የለን ሰብ ካብ ሞት ክትስእ ይኽእል እዩ እግሩ ክሓዊ ይኽእል እዩ ካብ ሕማም ክፍወስ ይኽእል እዩ ካብ ዝተፈላለየ ነገር ክትፍወስ ትኽእል ኢኻ ካብ ምድሓን ዝዓቢ ነገር ግን የለን ኣሕዋተይ እሱ እቲ ዝለዓለ ተኣምራት ኣብ ሰማይ ድማ ብእግዚአብሔር ብኡ ባህ ዝብሎ ዋላ ኢየሱስ ክርስቶስ ነቶም ሐዋርያት ክዛረቦም ከሎ ሕሙም ምስ ፈወሱ ተኣምራት ምስ ገበሩ ኩሉ ነገር ምስ ኮነሎም መፅኦም ኢየሱስ ከምዚ ብስምካ ከምዚ ጌርና ኢሎም ክሕጎሱ ምስ ረኣዮም በዚ ኣይትተሓጎሱ ኢሎም ኣጋነንቲ ብምእዛዞም ኣይትተሓጎሱ ስምኩም ኣብ መዝገብ ህይወት ብምፅሓፉ ግን ብኡ ተሓጎሱ ኢሉ ሃሌሉያ ስለዚ ኣብ ሰማይ ስምካ መዝገብ ህይወት ክትፅሓፍ ማለት ካብኡ ዝዓቢ ነገር የለን እዚ ከዓ ደገ ተኸፊቱልና ኣሎ بيسوس كريستوس زأمنه بو زأمنه بو زأمنه يبل بأفو خا زتأمنه بو زأمنه يصدق تبقى أفو زتأمنه دم يدحني له هاللويا سلزي بزق المسرت እግዚአብሔር ደገ ከፊቱልና አሉ በቀሊል ዝበለጥ ጸጋ እግዚአብሔር ናባናተ ወሃይብና አሉ ሕዋተይ ኢየሱስ ክርስቶስ ጎይታይ ደጊመ ድማ እቲ ብዛዕባ ጾምን ጸሎትን ዝነበረና ሓበሬታ ከነግረኩም እዚ ናይ ጾምን ጸሎትን ካብ ሶኒት ሒዙ ካብ ዕለት 3 ሒዙ ን21 መዓልቲ ንጾምን ጸሎትን እዚ ድማ ብዛዕባ ሃገርና ብዛዕባ ቤተክርስቲያን ብዛዕባ ነፍሳት ስለንጽል ሕዋተይ ሳና ሓብሩ حبيركم نجزابير نلمنه إجزابير زسمع عملاقي دليو كترخبيكم
ኳሕ ብሉ ክኽፈተልኩም ዝብል ኣምላኽ ዝሰምዕ ኣምላኽ እዩ ዘለና ስለዚ ሕዋተይ ነዚ ጾም ጸሎትን ምሳና ሓቢርኩም ክትጾሙን ክትጽልዩን ኢንካሬጅ ገብረኩም ኣለኹ እግዚአብሔር ኣምላኽ ድማ ምሳና እዩ ሃሌሉያ ኢየሱስ ክርስቶስ ጎይታ እዩ ስለዚ ሎማዓንቲ ሓደ ቃል ክንካፈል ኢና በዚ ቃል ጌርና ድማ ናፍቲ ናይ እግዚአብሔር በረኸት ክንኣትው ኢና ሃሌሉያ ብኡ ክንጽሊ ኢና እግዚአብሔር ድማ ዓብ ነገር ክገብር እዩ ምክንያቱ እግዚአብሔር ኣብ ቃል እዩ ነቲ ቃሉ ብኣፍካ ክወፅእ ከሎ ንሱ ሓይል ኣለዎ ንሱ ስልጣን ኣለዎ ስለዚ ሕዋተይ ነዚ ቃል እዚ ጽኒልኩም ስምዑ ብኡ ድማ ብእምነት ተቐበሉ ሃሌሉያ ምክንያቱ እግዚአብሔር ኣብ ቃሉ ስለ ዘሎ ነቲ ቃሉ ምስ ተቐበልካ ኣብ ውሽጢ ድፍጠር ናይ እግዚአብሔር ሓይሊ ኣሎ ሃሌሉያ ኢየሱስ ክርስቶስ ጎይታ እዩ ክብሪ ንኣምላኽና ይኹን እንደገና ከዓ ቅድሚ ናብዚ ቃል ምኻደይ እዚ ቅንያት እዚ ናይ ፋሲጋ ቅንያት እዩ ናይ ፋሲጋ ቅንያት ስለ ዝኾነ እዚ በዓል እዚ ንዓና ትዝዓበየ በዓል እዩ ምክንያቱ ኣብ ውሽጥና ማለት እዩ ምክንያቱ እንታይ እዩ ዝብሎ ፋሲጋ ማለት ፓስ ኦቨር ማለት እዩ ሕዋት ሃሌሉያ ፋሲጋ ማለት እንታይ ማለት እዩ ፓስ ኦቨር ማለት እዩ ምክንያቱ ኣብ ደቂ እስራኤል ኣብ ግብፂ ኣብቲ ናይ መወዳእታ ተኣምራት እግዚአብሔር ገይሩ ከውጾም እንከሎ እንታይ ኢልዎም በጊዕ እንታይ ገበሩ ሕረዱ ኢልዎም ነቲ በጊዕ ሓሪድኩም ድማ ነቲ ደም ኣብቲ ልዳት እንታይ ገበሩ ኢልዎም ክበርሉ ኢልዎም እቲ መልኣኽ ድማ ምስ መፀ ነቲ ደም ምስ ረኣዮ እንታይ ገብር ይሰግር ምክንያቱ ደም ኣለዎ እዚ ናይ እግዚአብሔር ኪዳን ኣለዎ ኢሉ እንታይ ገብሮ ይሓልፎ ማለት እዩ ፓስ ኦቨር ገይሩ ይኸይድ ሃሌሉያ ናይ ሞት መንፈስ ይሓልፈካ ሃሌሉያ ስለዚ እዚ በዓል እዚ ንዓና ብደም ኢየሱስ ክርስቶስ ዝተሻየጥና እግዚአብሔር ኣምላኽ ብደሙ ገይሩ ዝዓደገና ሰባት እዚ ፋሲጋ እዚ ኣብ ውሽጥና ኩሉ ግዜ ኣሎ ሃሌሉያ ስለዚ ሕዋተይ እንኳዕ ናብዚ በዓል እዚ ኣብቅዓኩም እግዚአብሔር ኣምላኽ በዚ መሰረት ኩሉ ግዜ ክትዝክርዎ ይግባኣኩም እዩ እግዚአብሔር ኣብ ውሽጠይ ብደምካ ጌርካ ልዳተይ እንታይ ጌርካ ኢኻ ለኺኻኒ ኢኻ ስለዚ ኣባይ ናይ ጸልማት ነገር ንኸይሰርሕ ፓስ ገይሩ ሃሌሉያ ሕማም ኣባኹም ከይሰርሕ ፓስ ገይሩ ክፍኣት ኣባኹም ከይሰርሕ ፓስ ገይሩ ኩሉ ነገር ክፉእ ዘበለ ዝሰገረሉ መዓልቲ እዩ ስለዚ ኣሕዋተይ በታ ኢየሱስ ክርስቶስ ተቐበልኩምላ መዓልቲ ደም ኢየሱስ ክርስቶስ ኣብ ልዳትኩም ኣሎ ስለዚ ደሙ ኣሎ ኣብ ልዳተይ መን ይቐርባ ንቤተ ኢሉ ሃሌሉያ ስለዚ ኣብ ልዳትኩም ደሙ ስለ ዘሎ ዝቐርቦ የለን ስለዚ ኩሉ ግዜ ነዚ እንዳስተንተና ንኣምላኽ እቲ ናይ ፋሲጋ ክነስተንትኖ ይግባኣና እዩ ሃሌሉያ ደሙ ኣሎና ዝኾነ ዓይነት ነገር ክመፀኩም ከሎ ደሙ ከም ዘለኩም ክዝክርዎ ይግባኣኩም እዩ ሃሌሉያ ኢየሱስ ክርስቶስ ተንስኡ እዩ ኢየሱስ ክርስቶስ ተንስኡ ኣሕዋት ሃሌሉያ ስለዚ ሓንሳብ ከምቲ ማርያም በዓል ማርያም ነቲ ህያው ኣብ ሙት ዝደለዮ ግናኸቶም መላእኽቲ መፅኦም ንምንታይ ነቲ ህያው ኣብ ማእኸል ሙታን ትደልዮ ኢሎም ስለዚ ሓንሳብ ኣብ ህይወትና ነቲ ህያው ነገር ዝሒዝና እንከለና ኣብ ሙት ነገር ክንደሊ ንኽእል ኢና ግናኸ ኩሉ ግዜ ኣብ ውሽጥና ክንሓስቦ ዘለና ኢየሱስ ክርስቶስ ኣብ ህይወትና ተስኡ እዩ ኣብ ሙት ነገር ኣይንድለዮን እግዚአብሔር ኣብ ነገራት ኣይንድለዮ ኣብ ጉዳይና ኣይንድለዮ እግዚአብሔር ኣብ ውሽጥና ኣሎ ስለዚ ልክዕ እትናቱ ነገር ምስ መፀ እትናቱ ነገር ምስ ሓሰብናዮ እሱ ምሳና ከም ዘሎ ምስ ሓሰብናዮ ነገራትና ክትስዩ ሃሌሉያ ምክንያቱ ንሕና ዝተስኣና ሰባት ኢና ብክርስቶስ መንፈስና ዝተስአ ሰባት ኢና ሃሌሉያ እቲ መንፈስ ጎይታ ዘለዎ ንሱ ሓርነት ኣለዎ ሃሌሉያ ስለዚ ሓርነትና ንጠቀመሉ ኣብ እንዳተሓጎስና ባህ እንዳበለና ንኣምላኽና እንታይ ንግበሮ ንሕጉሱ ሃሌሉያ እግዚአብሔር በኣና እዩ ዝሕጎስ ሃሌሉያ ንሕና ኣብትናቱ ፐርፐዝ ምስኣተና በኣና ባህ ይብሉ ሃሌሉያ ስለዚ በዚ ድማ ደጊመ ርሑስ በዓል ፋሲጋ ይግበረልኩም ይብለኩም ሕዋተይ እግዚአብሔር ኣምላኽ ምሳና እዩ ክብርና ኣምላኽ ይኹን ቀጥታ ሕጂ ናፍቲ ቃል ኣምላኽ ክንሓልፍ ኢና ብኡ ጌርና ድማ ክንጽሊ ኢና ኢየሱስ ክርስቶስ ጎይታ እዩ
لما عنتي بزعبا ወንጌል አምላኺና ክንዛረብ ሃሌሉያ ምክንያቱ ካውዳ ዓብ ነገር ስለደለ አፍቱ ወንጌል እንታይ ያለው ኃይል አለው አፍቱ ወንጌል ናይ እግዚአብሔር ዕላማ አለው ስለዚህ ብዛዕባ ወንጌል ክንዛረብና ኢየሱስ ክርስቶስ ጎይታይ እታር እስትግና ሰማያዊ ሓጎስ ዝብል አርእስቲ ክህበኩም ሃሌሉያ ሎማ ዓንት ንካፈሎ ብዛዕባ ሰማያዊ ሓጎስ ሃሌሉያ ምክንያቱ ሰማያዊ ሓጎስ ክትብሎ ከለካ ካብ ሰማይ ድወረደ ሓጎስ ማለት ሃሌሉያ ካብ ሰማይ ድወረደ ሓጎስካ ፍሉይ ሓጎስ ይሕዋት እዚ ድማ ከመይ ጌርና ንረኽቦ ሎማ ዓንቲ ክንካፈሎ ኢና ምክንያቱ ሰማያዊ ሓጎስ ምናልባት እቲ ክስታይ ክገርም ክእል እዩ ግን ሰማያዊ ሓጎስ ኣሎ ኣብዚ ምድራዊ ሓጎስ ኣሎ ኣብ ሰማያዊ ሓጎስ ኣሎ ግና እዚ ሰማያዊ ሓጎስ እዚ ብጣዕሚ ኣዝዩ ዓብይ ሓጎስ እዩ ኢየሱስ ክርስቶስ ጎይታይ ሓደ ቃል ከንብበልኩም ብኡ ጌርና ድማ ብዛዕባ እዚ ቃል እዚ ክንካፈል ኢና ኢየሱስ ክርስቶስ ጎይታይ ኣብ ሉቃስ ምዕራፍ 15 ካብ ጥቕሲ 8 ዘሎ ከምዚ ዝብል ቃል ተጻሒፉሎ ሃሌሉያ ብዛዕባ እቲ ጥፉእ ወዲ እዩ ዝዛረብ ብሽም ኢየሱስ ክርስቶስ ከምብቦ ካብ ጥቕሲ 8 ዘይኮነ ካብ ጥቕሲ 10 ሓደ ከንብበልኩም በለ ድማ ንሓደ ሰብኣይ ክልተ ደቂ ነበርዎ እቲ ንእሽቶ ከዓ ነብኡ ኣቦይ ካብዚ ጥሪት እዚ ዝበፅሓኒ ግደ ሃበኒ በሎ እቲ ገንዘብ ከዓ መቐሎ ድሕሪ ሒደት መዓልታት ከዓ እቲ ንእሽቶይ ወዱ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረቦ ዘለዎ ዘበለ ምስ ወደአ ኣብታ ሃገር ብርቱዕ ጥሜት ኮነ ንሱ ከዓ ክስእን ጀመረ ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ ንሱ ከዓ ሓሰማታት ክጓሲ ናብ ምድሩ ሰደዶ ካብተን ሓሰማታት ዝቀለብኦ ቅርፊ ከብዱ ክመልእ ከዓ ሃረር ይብል ነበረ ዝህቦ ግን ሓደ እኳ ኣይረኸበን ሽዑ ናብ ልቡ ተመለሱ በለ እንጌራ ዝተርፎም ግዙኣት ኣቦይ ክንደይ እዮም ኣነ ግን ኣብዚ ብጥሜት እመውት ኣለኹ ተንስየ ደኣ ናብ ኣቦይ ክኸይድ እሞ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ ከም ሓደ ካብ ግዙኣትካ ግበረኒ ክብሎ ተንስኡ ናብ ኣቡኡ ከደ ኣቡኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ ጎዩ ከዓ ብክሳዱ ሓኒቑ ሰዓሞ እቲ ወዱ ድማ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ በሎ ኣቡኡ ግና ንባሮቱ ብሉት ክዳን ኣምፂኡኩም ክደንዎ ቀለቤት ኣብ ኣጻብዑ ኣሳእን እውን ኣብ ኣእጋሩ ኣእትውሉ እዚ ወደይ ሞይቱ ነይሩ ሓዊው ጠፊኡ ነይሩ እውን ተረኺቡ እሞ ስብሕቲ ላም ኣምፂኡኩም ሕረዱ ንብላዕ ንተሓጎስ በሎም ክሕጎሱ ድማ ጀመሩ ይብል ሃሌሉያ ኢየሱስ ክርስቶስ ጎይታ እዚ ቃል እዚ ኣፅዩ ዝገርም ቃል እዩ ብዛዕባ ሓደ ጥፉእ ወዲ እዩ ዝዛረብ ዘሎ እዚ ጥፉእ ወዲ መጀመርታ ከም ዘንበብናዮ ኣብቲ ቤት ኣብቲ ናይ ኣቡኡ ቤት ኣብቲ ሓፍታም ኣቡኡ ቤት እንታይ ነይሩ ውሉድ ነይሩ ሃሌሉያ ከም ውሉድ ነይሩ ድሓር ግና እንታይ ይብል ነቲ ኣቡኡ ከይዱ እንታይ ኢልዎ እቲ ናት ግደይ መቐለኒ እሞ ተኸገብር ክኸይድ ኢልዎ ካብ ኣቡኡ እንታይ ክገብር ደልዩ ክኸይድ ደልዩ ካብ ግደ ተመቒሉስ ክኸይድ ደልዩ ምስ በሎ ኣቡኡ ድማ እንታይ ገበሮ ይብል ግድዩ መቐሎ ይብል ግድዩ ምስ መቐሎ ነዚ ግድዩ ሒዙ ናብ ሓደ ርሑቕ ዓዲ ገይሹ ማለት እዩ ናብኡ ኸይዱ ናብቲ ዓዲ ምስ ከደ ግን እንታይ ይገብር ይብል በቲ ገንዘብ ናይ ኣቡኡ ዝሃቦ ኣብቲ ዓዲ እንታይ ክገብር ክዓብድን ክቐልልን ጀሚሩ
ስለዚህ በዚህን ገንዘብ ዝኸም ገብር ምሽ ጀመረ አሞዳታ እንታይ ገበሮ ይብል ነቲ ዝነበሮ ገንዘብ ወዶ ይብል ተወዶ እቲ ዝነበሮ በቲ ዝገበሮ ኩሉ ነገር ዕዳንን ቅለትን እቲ ገንዘቡ እንታይ ኮይኑ ተወዲዩ ሃሌሉያ ካብ መጀመርታ ግን ውሉድ ነይሩ ሃሌሉያ ውሉድ አቡኡ ነይሩ ድሓር ግን ካብ አቡኡ ተፈልዩ ማለት እዩ ስለዚ ሎሚ ኣብ ህይወትና ወይ እዞም ትሪኡን ዘለኹም ምናልባት ካብ ናይ እግዚአብሔር ቤት ርሕቅኩም ክትህልው ትኽእሉ ኢኹም ካብ ናይ እግዚአብሔር ሓሳብ ርሕቅኩም ክትህልው ትኽእሉ ኢኹም ምክንያቱ እግዚአብሔር መጀመርታ ንኣዳም ምስ ፈጠሮ ኣዳም ግና በቲ ዝገበሮ ሓጢኣት ካብ እግዚአብሔር እንታይ ኮይኑ ተሰጉዩ ካብቲ ዝነበሮ ናይ እግዚአብሔር በረኸት ወፂኡ ምናልባት ሎማዓንቲ ግን ኣብዚ መደብ ዝትከታተሉ ዘለኹም ከምዚ እዚ ጥፉእ ወዲ ካብ አቡኡ ዝጠፍአ ካብ ኣምላኽ ዝጠፋእኹም ሰባት ክትህልው ትኽእሉ ኢኹም ኣሕዋት ካብ ናይ እግዚአብሔር ህልውና ካብ ናይ እግዚአብሔር ሓሳብ ካብ ናይ እግዚአብሔር ምኽሪ ዝጠፋእኹም ክትህልው ትኽእሉ ኢኹም ሎማዓንቲ እዚ ቃል እዚ ንዓና ሃሌሉያ ምክንያቱ እግዚአብሔር ነቲ ኣቦ ከም እግዚአብሔር እዩ ዝምሰል እቲ ውሉድ ድማ ንሕና ኢና ሃሌሉያ እንድሕር ልዕልና እንድሕር ኣንቢብናዮ ብዛዕባ ጥፍእቲ በጊዕ ይዛረብ እዩ እቲ ጓሳሲ ነቲ ኤንቴስዓን ትሽዓተን ገዲፉሲ ነታ ሓንቲ ጥፍእቲ በጊዕ ክረኽባ ይደልያ ኢሉ ሃሌሉያ ስለዚ ሎማዓንቲ ኣብ ህይወትኩም ኣብ ዝተፈላለየ ቦታ ኮይንኩም ብቸንነት ዝስማዓኩም ነፍስኹም ደሊኹም ድሰኣንኩማ ብጭንቀት ብዝተፈላለየ ነገር ምክንያቱ ከምኡ ይድብል እቲ ውሉድ ምስ ከደ እቲ ዝነበሮ ኩሉ ምስ ወደአ እንታይ እዩ ኮይኑ ክጠሚ ጀሚሩ እዩ ኣብቲ ሃገር ድማ ብርቱዕ ጥሜት ኮነ ይብለና እሱ ከዓ ክጠሚ ጀሚሩ ክሳብ ኣብ እንዳሓሰማ ኣትዩ ክሰርሕ ጀሚሩ ሕሰቡ ኣሕዋት ናይ ኣቦኻ ሃፍታም ገዲፍካ ኣብ እንዳሓሰማ ክትረአ ከለኻ ብጣዕሚ ፍልል ኣሎ ሎሚ ኣብ ህይወትኩም እግዚአብሔር ድሃበና በረኸት ገዲፍና ወይ እግዚአብሔር ድሃበና ነገር ገዲፍና ኣብ ህይወትና ብጣዕሚ ብጭንቀትን ብኽፉእ ሓሳብን በቃ ውሽጥና ዕረፍቲ ዘይብሉ ሓጎስ ዘይብሉ ሰላም ዘይብሉ ናብራ እዚ ጥሜት ዝብሎ ዘሎ ኣሕዋተይ ናይ ሓጎስ ጥሜት ኣሎ እዩ ናይ ሰላም ጥንቄት ጥሜት ኣሎ እዩ ምክንያቱ እንድሕር ትጉህያ ኣለኻ ሓጎስ እንታይ ኮይንካ ኣሎ ጠፊእካ ኣሎ ማለት እዩ እንድሕር ኣብ ውሽጥኻ ጭንቀት መሊኡ ርእስኻ ብጭንቀት መልእ እንድሕር ኣሎ እንታይ ትኸውን ኣለኻ ናይ ሰላም ጥሜት ኣለካ ሃሌሉያ ስለዚ እዚ ሰብ እዚ ጥሜት ኮይንዎ ዘሎ እንታይ እቲ ናይ ኣቡ ሃፍቲ ገዲፉ ኩሉ ምስ ወደአ ክጠሚ ጀሚሩ ሎሚ ኣብ ህይወትኩም ጥሜት ድስማዓኩም ናይ ሰላም ጥሜት ድስማዓኩም ናይ ጭንቀት ዘለኩም ኩሉ እቲ ክፉእ ዘበለ ኣብ ህይወትኩም ድስማዓኩም ብቸንነት ድስማዓኩም ኢቭን ሕማም ዘለኩም ኢየሱስ ክርስቶስ እዚ ኩሉ ፓኬጅ ኣለዎ ሃሌሉያ ምክንያቱ ኣቦና ሃፍታሚ እቲ ሰማያዊ ኣቦ ሃፍታሚ ሃሌሉያ ክብርን እግዚአብሔር ኣምላኽ ይኹን ስለዚ እንታይ ይብል ኣፍተን ሓሰማታት መጓሰ ምስ ከደ ኣብኡ እንታይ እዩ ዝብል ሃረር በለ ይብል ሃረር በለ ኣብ ዓለም እንድሕር ኮይንካ እንድሕር ኣብዚ ምድሪ እንድሕር ኮይንካ ዘለካ ኩሉ እንታይ ኢኻ ደሊኻ ሃረር ኢኻ ትብል ኣብ ዓለም ዝርከብ ሰላም የለን ኣብ ዓለም ዝርከብ ዕረፍቲ የለን ኣብ ዓለም ዝርከብ ሓጎስ የለን ንግዚኡ ሃሌሉያ እዚ ሰብ እዚ ንግዚኡ ዓቢዱ ንግዚኡ ደስ ይልዎ ንግዚኡ በቲ ዝነበሮ ነገር እንታይ ኮይኑ ባህ ይልዎ ግና ኣብ መወዳእታ ዝውዳእ ሃሌሉያ ስለዚ ኣብ ምድሪያዊ ኮይንካ ኣብ ዓለም ኮይንካ ዝውዳእ ነገር እዩ ሃሌሉያ ካብቲ ናይ ቤት ኣቦና እንድሕር ተፈሊና ሃሊና ካብ ቤት ኣምላኽ እንድሕር ተፈሊና ሃለና ካብ ናይ እግዚአብሔር ዝሃበና በረኸት ተፈሊና እንድሕር ሃሊና በዚ ነገር እዚ
ዝውዳእ ነገር ይሕወት ምክንያቱ ኣብ ቃል ኣምላኽ እንታይ ይብል ናይ ዓለም ሰላምሲ እንታይ እዩ ጊዜያዊ ናይ ዓለም ሓጎስ ጊዜያዊ ይብል እቲ ሰማያዊ ሓጎስ ግን እቲ ሰማያዊ ሰላም ግን ነባርዩ ሃሌሉያ ምክንያቱ ንውሽጥኻ እዩ ዝሕጉሶ ካፍቶም እኽሎምን ወይኖምን ምስ በዝሓሎም ኢልዎ ዘማሪ ዳዊት ዝሕጎሱ ካብኦም ንላዕሊ ኣብ ሊፅካ ኣብ ልበይ ሓጎስ ኣንበርካ ይብል ናይ እግዚኣብሔር ሓጎስ ኣብ ልቢ ዝቕመጥ ሓጎስ እዩ ደጋዊ ሓጎስ ኣይኮነን ኣብ ልቢ ዝተቐመጠ ሓጎስ ድማ ዝፈጥሮ ነገር ኣሎ ዝዓዮ ነገር ኣሎ ሃሌሉያ ስለዚ ዛትስዋይና ሎም ዓንቲ በዚ ሰማያዊ ሓጎስ ስለ ዝተሓጎስና ኢና ዓብይ ሓጎስ ዝብል ኣርእስቲ ሂብናዮ ሃሌሉያ ዓብይ ሓጎስ ሰማያዊ ሓጎስ እግዚአብሔር ዝሕጎሰሉ ሓጎስ ዕጉብ ሓጎስ ምስ ደቀስካሲ በቃ ብሰላም ትግምሰስ ሃሌሉያ ውሽጥኻ ዕረፍቲ ይስምዖ ውሽጥኻ ሰላም ይስምዖ ስለዚ ሎማዓንቲ ኣብዚ ምድሪ ንሰላም ሃረር ትብልዋ ንዕረፍቲ ሃረር ትብልዋ ንጥዕናውን ሃረር ትብልዋ ንኩሉ ኣብ ውሽጥኩም ሃረር ትብልዎ ኣብዚ ምድሪ ኣይርከብን እንታይ ዝብል ትቃል እንታይ ድብል ካብቲ ሓሰማታት ዝቕለባሉ ቅራፍ ከብዱ ክመልእ ኸ ሃረር ይብል ነበረ ዝህቦ ግን ሓደ እኳ ኣይረኸበን ኣሕዋተይ ሎማዓንቲ ዝህበና ክንረክብ ኣይንኽእል ኢና ኣብዚ ምድሪ እዚ ኣብ ስጋና ዝህበና ክንረክብ ኣይክእልን ኢና ብስራሕና ብዝተፈላለየ ምድራዊ ነገር ናይ ውሽጣዊ ሓጎስ ናይ ውሽጣዊ ዕረፍትን ሰላምን ናይ ውሽጥና ሓጎስ በዚ ነገር እዚ ኣይንረኽቦን ኢና በዛ ኣብ ምድሪ እንኸዶ ጉዕዞ ኣይርከብን ሰማያዊ ሓጎስ ኣብ ሰማይ ሃሌሉያ ስለዚ ነፍስና ኣብ ሰማይ ክትከይድ ኣለዋ ማለት እዩ መንፈስና ኣብ ሰማይ ምስ ኣምላኽ ኣብ የማን ክቕመጥ ኣለዎ ማለት እዩ ሃሌሉያ ክብሪ ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ብድሕሪኡ እንታይ ኢሉ ምስኣነ ግን ኢሉ ኣብ መወዳእታ ልክዕ ከምታ 12 ዓመት ደማ ድፈሰሳ እንታይ ገይራ ከይዳ ደልያ ኣብ ኩሉ ሓኻይም በፂሓ ኣብ ኩሉ ቦታታት በፂሓ ዝፍውሳ ግን ኣይረኸበትን ገንዘባ ወዲያ ኣብ መወዳእታ ግና ሓደ ድምፂ ሰሚዓ ኢየሱስ ዝበሃል ድምፂ ንሱ እንታይ ዝገብር ካብ ምንጭኻ እንታይ ዝገብር ዝፍውስ ኣምላኽ ምንጭኻ ዝፍውስ ኢየሱስ ከም ዘሎ ፈሊጣ ሎማዓንቲ ምንጭኹም ክትፍወሱ ትደልዩ ሕዋት ነዚ ጎይታ እዚ ክንቅበሎ ይግባአና ኢየሱስ ክርስቶስ ምንጭ ዝፍውስ ኣምላኽ ደገና ጥራይ ኣይኮነ እንድፍውስ ውሽጥና ፈዊሱ ካልእ ሰብ ይገብረና ሃሌሉያ ክብሪ ንእግዚአብሔር ይኹን ልክዕ ሽዑ እንታይ ይብል ሽዑ ኢሉ ናብ ልቡ ተመሊሱ ይብል ናብ ልቡ ተመልሰ ይብል ምስኣነ ግን ኣብ መወዳእታ ናብ ልቡ ተመሊሱ እምባ ኢሉ ክሓስብ ጀሚሩ እንታይ ኮይነ እየ ድስእን ዘለኹ እንታይ ኮይነ ነገራት ዝኸብደኒ ዘሎ ዓለም ትፀበኒ ዘላ እቲ ዝነበረኒ ሰላም ጠፊኡኒ እቲ ዝነበረኒ ዕረፍቲ ጠፊኡኒ እንታይ ኮይነ እየ ኢሉ ክሓስብ ዝጀመረ ኣብ ልቡ እንታይ ኮይኑ ተመለሰ ይብል ሎማዓንቲ ናይ ልቢ ምምላስ ከለና ኣሕዋተይ ብልብና ናብ እግዚኣብሔር ኣቦ ንምለሰሉ ምክንያቱ ኣብ ቃል ኣብ ሮሜ 10 ካብ 9 ክሳብ 10 ዘሎ እንታይ ዝብል ብኣፉ ዝተኣመነ ይብል ይድሕን ብልቡ ድማ ዝኣመነ ይጸድቕ ይብል ልክዕ ሕጂ ብልብና ክንምለስ ከለና ናብ እግዚኣብሔር ንረኽቦ ጽድቂ እግዚኣብሔር ኣሎ ከም ቃሉ እዩ ንሱ ቃሉ እሙን እዩ ኣባኻ ዝኣመነስ ኣይሓፍርኒ እሞ ኢሉ ዝጅምር ነቲ ቃል እግዚኣብሔር ዝኣመነ ኣይሕፍሮን እግዚኣብሔር ሃሌሉያ ስለዚ ሎም ኣሕዋተይ ንቃል እግዚኣብሔር ኣሚንኩም ነዚ ቃል እዚ እንድሕር ተቐቢልኩም እሞ ኣብ ልብኹም እንድሕር ተመሊስኩም ኣባኹም ዝፍጠር ነገር ኣሎ እዩ ሃሌሉያ ኣባና ዝኸውን ነገር ኣሎ እዩ
أبونا أبانا زقبره مخنياتو سنة ينسو هذا قال أمثالي خم بقولكمي أب مكبب أم مكبب نعرف ثلاثة كاب عسر تزلو انتهيبل أملاخ ندك سب منتي كسعرو ذهبهم عيو رئي غيلو نخلو ببجزيو تبوء قبرو سب نتي أملاخ كم مجمر تخسب مود أتاز قبرو قبري مستوعلو كواسي إنو كنسوس أملاخ نزر على منت قبل بسب أمبرويل أملاخ سي نتي زر على منت قبل بسب أمبيروي أما نمسب نا إجزيابير حساب اللو نا إجزيابير مخري اللو إجزيابير نتسب كقبرو زدالي نقر اللو قناخة سب انتايلو أي استوعلو نبل سب كوا انت زي استوعلو أملاخ أبلبو زنبرو نيزر ألم حسب اللو كبرن إجزيابير أملاخ يخون سلازو حواتي لو ما عند أبلبوهم نا إجزيابير حسب تنبير اللو نزين نقر زيقن مستوعلو يلينا سلازو خنا استوعلو نحر كوينا لكع كم زطفو ودي بلبوز تملسة لو ما عندي نايم ملاس معالتي هاللويا بإيسوس كريستوس سم لو ما عندي أبزل لكم وبوتا لبكم يملس كاب بيت أبو زت أفعكم كام نا إجزيابير حساب زت أفعكم نا أملاخ نجر تأفيكم أدراشات أفيكم بستفلالي تناوتو زلكم بستفلالي تتأميو بسلام تتأمكم بنحجوس تتأمكم بشمي يسوع كريستوس لما عنتي لبكم يملس ناي مملس تأجع أبلبكم يفسس هاللويا كبرن إجزيابير يكون سلازي لبو انت يخوانا يبل لبو بكا بلبو تمليسو هاللويا كبرن إجزيابير يكون إيسوس كريستوس قويتاي لكا بلبو مستملسة شعو نبلبو تملسة بلل انجيرا زترفوم جزءات عبوي كندي إيوم أنا جن أبزي بتأميت أموت الله انجيرا زترفوم نايا بويسي كندي أنا جن بتأميت أبزي موت الله خير نأبوسي بلعم زترفو اتم باروت كامو دك ولو دمو غدفو ات باروت سي بلعم زترف خنديم سوغن نايتن حسماتات حسما دما كنريو خلنا اتزحسره اتزخ مخناتو قال املاح انت يزبل عنقخا ناب حسما يتدربيهمو تمليسون تخيغبركا كيترترك يبل حسما بتخفو نغيريو مصحف قدس تገልጻ ስለዚህ نفتر حسما ترسح اتيا بقى حماق نجر زي تحسب كل جزء تريخ ما حسماس بزح نجر حماق خاطري إلا سلازي كافتنا تنقوا تجيرسو سين أبيت أبوجن بتوم بارو تقوا كي ترفون تايم بلعم يترف هاللويا أبيت أملاخ بلعكا زترف سلام الله أبيت أملاخ بلعكا زترف حجوس الله أبيت أملاخ بلعكا زترف فوسي الله هاللويا لما أنتي بإيسوس كريستوس سم زبرقات زي أو بيوتكم يحلف بشبي يسوس كريستوس سلام أملاخ عرفتي أملاخ نيجزي أبير برقة أبيوتكم يحلف مخناتو أبيت أملاخ مليو دفسس يزلو كم تقال زبلو إلو زتسمع أنتلو نابا ينسى كم تقال زبلو دما انت يبي كاب كودو رباطات ماي هيوت انت خجبري كو حزيو هاللويا زي رباطات ماي هيوت زبلو زلو رباطات يلو حنت رباط راي كونت ناي سلام روالو ناي عرفت روالو ناي فوسي روالو هاللويا اذا خبيت اغزيابير ጸጉ مسفسسو زفسس رباي هاللويا لك مس اغزيابير كونيكت مسكونكا كاب هيوت كا دفسس روالو كاب هيوت كا دفسس سلام الله كبخ حليفو نخالقوت زخون السلام الله حاوي كبخ حليفو نخالقوت دخون عرفت له هاللويا كبرن እግዚአብሔር ይሁን ስለዚህ ለማ አንቲ ብሽም ኢየሱስ ክርስቶስ
ሰላም ንስኣንኩም ዕረፍቲ ንስኣንኩም ሓጎስ ኣምላኽ ንስኣንኩም ሰማያዊ ሓጎስ ንስኣንኩም በኢየሱስ ስም ኣብ ቤት ኣቦ ብዙሕ ሓጎስ ኣሎ ዝተረፈ ሓጎስ ኣሎ ሃሌሉያ ስለዚ ተዘኪርዎ እዚ ጥፉእ ወዲ ሎማዓንቲ ኣብ ህይወትኩም እስኪ ኣነ ጥፉእ ወዲ ደ ናብ ቤት ኣቦይ ክምለስ በሉ ምክንያቱ ኣብ ቤት ኣቦ ዝተረፍ ነገር ኣሎ መሊኡ ዝተረፍ ዘንጀርበብ ነገር ኣሎ ሃሌሉያ ክብሪ ንእግዚአብሔር ይኹን ዝተረፍ ጉዝኣት ኣቦ ክንደይ እዮም ኢሉ ኣነ ግን ኣብዚ ብጥሜት እመውት ኣለኹ ተንስኤ ደኣ ናብ ኣቦይ ክኸይድ እሞ ኣቦ ኢሉ ንሰማይን ኣብ ቅድሜኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕኒ ከም ሓደ ካብ ጉዝኣትካ ግበረኒ ክብሎ ኢሉ ምክንያቱ ነቶም ጉዝኣቱ ዝተርፎም ኣሎ ወላ ከም ውሉድ ተዘይኮንኩሲ ከም ጉዝኣትካ ኮይነ እንዳት ካብኦም እንታይ ዝተርፍ ስለ ዘሎ ከምኡ ይሕሸኒ ምክንያቱ እሱ በተሓሳስቡ ማለት እዩ ኣቡኡ ካሊእ ካልእ ሓሳብ እዩ ዘለዎ እቲ ዝምለስ ዘሎ ግን እቲ ዝረኣዮ ኩሉ ነገር ምሰስካሕክሐ ናይዚ ምድሪ እዚ ነገር ምሰስካሕክሖ እንታይ ኢሉ ከም ግዝኡ ይቁፀረኒ ጥራሕ በቃ እዚ እንታይ እዩ ዘርእየና ናይ ንስሓ ምልክት እዩ ዘርእየና ሰብ ሂወቱ ክሳብ መወዳእታ ዜሮ ምስ በፅሓቶ ክሳብ ላስት ምስ በፅሓቶ እንታይ ይኸውን በቃ ዜሮ ኸውን ከምዚ ሞባይል ባትሪ ምስ ወደአት እንታይ እያ ትኸውን ትጠፍእ ከምኡ ድማ ሰብ ይጠፍእ ሎሚ ኣሕዋተይ ምናልባት ሎሚ ዓንቲ ብጭንቀት ብዝተፈላለየ ነገር ተኣሲርካ ናይ ህይወትካ ክትሕልፍ ትደሊ ክትህሉ ትኽእል ሱይሳይድ ክትወስድ ዝደለኻ ሓፍቲ ክትህልው ትኽእል ኖ ኣብ ቤት ኣቦ ህይወት ኣሎ ሃሌሉያ ሎሚ ዓንቲ በኢየሱስ ክርስቶስ ስም ኣብ ህይወትኩም ነብስኹም ክተጥፍኡ ዝደለይኹም በቃ ናይ መወዳእታ ዝበፅሓትኩም ንህይወተይ ኣጥፍኤ ምኻድ ሕሸኒ ዝበልኩም በኢየሱስ ክርስቶስ ስም ምምላስ ይኹነልኩም ብሽም ኢየሱስ ክርስቶስ ሎሚ ዓንቲ ይብል ኣለኹ ኣብ ቤት ኣቦ ብዙሕ ሓደር ኣሎ በኢየሱስ ስም ንዓኹም ዝኸውን ሓደር ኣሎ ብሽም ኢየሱስ ክርስቶስ ንዓኹም ዝኸውን ሰላም ዕረፍቲ ኣሎ ሃሌሉያ ልብኹም ይመለስ ብሽም ኢየሱስ ስለዚ በቃ ከም ሓደ ባርያ ኮይኑ ምእንቲ ክነብር ተነሲሑ ማለት እዩ ብልቡ ተመሊሱ ልክ ኣብዛ ቦታ እዩ ዝተነሲሑ ልክ ኣብዛ ቦታ እዚ እዩ ልቡ ተመሊሳ ንሕና ድማ ኣሕዋተይ ልክ ልብና ኣብ ውሽጥና እቲ ሓሳብና ልክ ክልወጥ ከሎ ልክ እግዚኣብሔር ሽዑ ድርኤና እዚ ነገር እዚ ካብ ሕጂ ንድሓር ኣይደለዮኒ ኣነ ኢየሱስ እየ ዝደሊ ኣነ ንኣቦ እየ ዝደሊ ኣነ ንእግዚኣብሔር እየ ዝደሊ ክንብል እንከለና ኣብ ልብና ዝፍጠር ናይ ንስሓ መንፈስ ኣሎ ሃሌሉያ ጓሂ ከም ፍቓድ ኣምላኽ ሲሉ ናብ ንስሓ የምፅ ኢሉ ልክ ኣብ ውሽጥና ከም ፍቓድ ኣምላኽ ልብና ምስ ጓሂ እግዚአብሔር ዘምፁ መንፈስ ናይ ንስሓ ኣሎ መንፈስ ናይ ምምላስ ኣሎ ሃሌሉያ እግዚአብሔር ብርትዕኻ እዩ ሃሌሉያ ሎሚ ዓንቲ ልብና ይመለስ ብሽም ኢየሱስ ክርስቶስ ኣብ ልብኹም ይብል ኣለኹ ናይ ንስሓ መንፈስ ናይ ፀጋ ምድሓን መንፈስ ይፍሰስ ሃሌሉያ ክብሪ ንእግዚአብሔር ይኹን ስለዚ ዝጥፉእ ወዲ ልቡ ተመሊሳ ናብ ኣቦይ ክምለስ ምክንያቱ ናብራ ኣይጠዓሞን ጉዳይ ኩሉ ተሓላሊኽዎ ነገራቱ ላዕልን ታሕትን ክወርድ ጀሚሩ ክፉእ ነገር ጥራይ ኣብ ህይወቱ ክኸውን ዝጀመረ ነገር ኩሉ ምስ ወድኦ ካልእ ሓሳብ ኣይሓሰበን ናብ ኣቦይ ክምለስ ኢሉ ሃሌሉያ ካልእ ሓሳብ ኣይንሕሰብሎም ማዓንቲ ብካልእ ጉዳይ ክንፈትሕ ኣይንድለ ህይወትና ብምጥፋእ ነገራትና ክንዓፅዎ ኣይንድለ እዚ ናብ ካልእ መንገዲ ዝወስተካ መንገድን ሓቅን ህይወትን ግን ኢየሱስ ክርስቶስ ኣለኩም ኢየሱስ ናብ ሰላም ዝወስድ መንገዲ እዩ ኢየሱስ ናብ ዕረፍቲ ዝወስድ መንገዲ እዩ ኢየሱስ ናብቲ ናይ ዘለዓለም ህይወት ናብ ሓሳብ ኣምላኽ ዝወስድ መንገዲ እዩ ሃሌሉያ ክብሪ ንእግዚአብሔር ይኹን ስለዚ ብድሕሪኡ ዝጥፉእ ወዲ ናበይ መፅዩ ናብዚ ሓሳብ ዝመፅዩ ማለት እዩ ሃሌሉያ
ሽዑ እንታይ ኢሉ ተንሲኡ ናብ ኣቦኡ ከደ ይብል ሽዑ ኣክሽን ወሲዱ ሃሌሉያ ኣክሽን ወሲዱ ሎማዓንቲ ነዚ ቃል እዚ ትሰምዑ ዘለኹም በኢየሱስ ክርስቶስ ስም ኣክሽን ክትወስዱ ንጽልይ ኣለኹ ኣብ ህይወትኩም ክንደይ ግዜ ንኣምላኽ ንኢየሱስ ክርስቶስ ንኸይትቅበልዎ ድኾነኩም ኣክሽን ወሲድኩም ናብ ቤት ኣምላኽ ክትመፁ እጽልይ ኣለኹ ከምኡ ኢሉ ጥራይ እቲ ልቡ ልክዕ ምስ ተመለሰኻ ብድሕሪኡ እንታይ ወሲዱ ኣክሽን ወሲዱ ክኸይድ ኣለኒ ናብ ቤት ኣቦ ኢሉ ናብ ቤት ኣቦ ከደ ይብል ሃሌሉያ ሎማዓንቲ ኣእጋርኩም ይፈትሓ በኢየሱስ ስም ናብ ቤት ኣቦ ዘምፃ ኣእጋርኩም ይፈትሓ በኢየሱስ ክርስቶስ ስም ናብቶም ከዕብይኹም ዝኽእሉ በኢየሱስ ስም ናፍቲኦም ኣምላኽ ዝሃበኩም ሰባት በኢየሱስ ስም ክትኣትዉ ንጽልይ ኣለኹ ኣእጋርኩም ክፍትሓ ንጽልይ ኣለኹ ሃሌሉያ ክብሪ ንእግዚኣብሔር ይኹን ኢየሱስ ክርስቶስ ጎይታ እዩ ሽዑ እንታይ ኢሉ ተንስዩ ናብ ኣቦኡ ከደ ኣቦኡ ድማ ኢሉ ሃሌሉያ እዛ ቃል እዚኣ ብጣዕሚ ኣባህ ትብለኒ ኣቦኡ ድማ ኢሉ ገና ርሑቕ ከሎ ረኣዮ እሞ ደንገጸሉ ኢሉ ኣቦኡ ድማ ገና ርሑቕ እሱ ረእይዎ ናቱ ሓሳብን ናይ ኣቦኡ ሓሳብን ረእይዎ ንሱ ነቦኡ እንታይ ኢሉ ኣብ ቅድሚኻን ኣብ ቅድሚ ሰማይን ሓጢኣት ገይረ እሞ ውሉድካ ክበሃል ብቑዕ ኣይኮንኩን ክብሎ እየ በቃ እንዳፈርሐ እዩ መፅዩ ኣቦኡ ግን ረእይዎ ፈቃር ኣቦ ለዋህ ኣቦ ሃሌሉያ ከም ኢየሱስ ዝበለ ኣቦ የብለን ሃሌሉያ ከም ኣቦ ዝበለ ነታ ትምለስ ነፍሲ ደንጋፂ ርህሩህ ሃሌሉያ ማክሮ ጀሌቬ ገድያ ቦሳ ኣቦኡ ድማ ይብል ርሑቕ ከሎ እንታይ ገበሮ ደንገጸሉ ምስዓዮ ደንጊጽሉ ጎዩ ከዓ ብክሳዱ ሓኒቑ ሰዓሞ ይብል ዝሓቅፉ ኣቦ ኣለና ኣሕዋተይ ዝሓቅፉ ኢየሱስ ኣለና ነቲ ትምለስ ነፍሲ እንታይ ገብር ይሱ ይሓቅፈካ ሎማዓንቲ ፍቕሪ ኣምላኽ ፍቕሪ ሰብ ዝሰኣንኩም ብዙሓት ሰባት ክዘለዉ ትኽእሉ ዘፍቅረኩም ሰብ ዘየለን ክመስለኩም ዘፍቅረኩም ኢየሱስ ኣሎ ደንጋፂ ኢየሱስ ስለ ህይወትኩም ዝድንግጽ ስለ ቤተሰብኩም ዝድንግጽ ስለ ደቅኩም ዝድንግጽ ኢየሱስ ደንጋፂ ኢየሱስ ኣለኩም ሃሌሉያ ስለዚ ነዚ ዝድንግጽ ኢየሱስ ሎማዓንቲ ተቐበሉ ናብኡ ጉየዩ ንሱ ደንጋፂ እዩ ንሱ ፈቃሪ ዝሓቁፍ እዩ ፕሬዝ ጋድ ክብሪ ንእግዚኣብሔር ይኹን ሓቂፉ ድማ ሰዓሞ ብል እቲ ወዲ ድማ ኣቦይ ኢልዎ ንሰማይን ኣብ ቅድሚኻን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ በሎ ኣቦኡ ግን ንባሮቱ ይብል ረእዩ በቃ ኣነሲ ንቡኡኻ ደጊሙሉ ተሓሳብ ማለት እዩ ኣነ ውሉድካ ክኸውን ብቑዕ ኣይኮንኩን ምክንያቱ በዲለካ እየ ኣብ ቅድሚኻን ኢልዎ ናይ ንስሓ ምልክት እዙ ኣቦኡ ግን ኖ ወደይ እንኳዕ ጥራይ ተመለስካ ዳ እንኳዕ ጥራይ ናብ ቤት መፀኻ እንኳዕ ናፍቲ ዝፈጠርኩኻ ዕላማ መፀኻ እግዚኣብሔር ከምኡ ይድብለና ልክዕ ከምቲ ኣብ መክብብ ዘንበብኩልኩም ናብ ምስትውዓል ምስ መፀኻ እግዚኣብሔር ብኡ ይሕጎስ ኣብ ምሳሌ ምዕራፍ 8:30 ዘላ ከንብበልኩም እየ ምክንያቱ እግዚኣብሔር ብምንታይ ከም ዝሕጎስ ምዕራፍ 8 እንታይ ዝብል ሓሳብ ኣሎ ካብ ጥቕሲ 30 ሽዑ ሰራሕተኛ ኮይነ ምስኡ ነበርኩ በይዕለቱ ይሕጉሶ ኩሉ ግዜ ከዓ ኣብ ቅድሚኡ ሕጎስ ነበርኩ ኣብ ምድሪ ብዝነብሩ ሕጎስ ነበርኩ ተድላይ ከዓ ብደቂ ሰባት ነበረ ኢሉ ሓጎስ እግዚኣብሔር ብደቂ ሰባት እዩ ኣብቲ ዕላማ እግዚኣብሔር ክንነብር ምስ ጀመርና ኣብቲ ናይ እግዚኣብሔር ሓሳብ ክንነብር ምስ ጀመርና ተልውሲ ብናይ ደቂ ሰባት ሃሌሉያ ምክንያቱ ምድሪ ንደቂ ሰባት ሃበይ እዩ ኣሕዋተይ ሎማዓንቲ ንእግዚኣብሔር ኣቦ ብምቕባልኩም
نيسوس بمقبالكم أب سماي حاجوس يكون أب لعلي حاجوس يكون هللويا سلازي انت يزب لك بس ما تخايا كحت راي تملس كان لي ودي معايلو حقك حتياتي أجوخ كم مستو حد سلز قول الكاخ لومي انكو أنا بيت أملاخ مزخ كاب حتياتك أنتيو كاب بدلك أناقفو كاب حمامك أناقفو ጭንቀትካ ደርቢው حقوس سلام عرفتي يبك كبرن እግዚአብሔር ይሁን ኢየሱስ ክርስቶስ ጎይታይ ስለዚህ እንታይሉ ሽዑ ያቡ ነገር አብዚ ደስ ዝብል ነገር ተዛሪብዎሎ አቡ ግና ንባሮቱ ይሉ ብሉጥ ክዳን አምጽይኩም ክደንዎ ቀለቤት አብ አጻብዑ أسأنون أبا أجارو أقتولو سلست نجر تزاري بقول هللويا بولس كران تايجورلو كدنو خناتو أفتزو خلو بوتا أتخدانو انتخوين نيرو تقداديدو رسيحو بستن حسمات تحسبو أو أنكوين خصري انت عانت سب كوين نيرو كتحسبو كله لومي كدان زرسحة كدان مال الدماء قال أملاخ صدقي حاتيات بحاتيات هيوتنا تشمالقت كتكون تخليها أبستفلالي بوتا أتينا خنكون نخلينا لما أنتي بشيم يسوع كريستوس نبلا له حاتيات أبزوريهم كوينو زجنقكم بستفلالي بفلاي دما بناي بورنوغرافي نراكم تساقيو حوات بشيم يسوع كريستوس لما أنتي أب هيوتكم እግዚአብሔር መምላስ ከገብር ሃሌሉያ ብሽም ኢየሱስ ክርስቶስ አብዚ ነገር ኮይንኩም ትጭነቁ በዚ ነገር ኮይንኩም ትጭነቁ ብሽም ኢየሱስ ክርስቶስ ለማዓንተ እግዚአብሔር መንዚዑ ኸብጻኩም በዛ ሰዓት ዚ አለብኩም ይመለስ ክራንኩም ዝረሳሕኩም አነ በቃ አኺሉኒ ኢልኩም እምሮኩም አብካለ ዓለም ዘአተወ ለማዓንተ መምላስ ከሆነልኩም ሃሌሉያ በኢየሱስ ክርስቶስ ስም ጽልያለሁ شعون تايلو كدان تايقبرلو كايرو ليلو إذا كدان إذا ناي تصدق كداني حواتي ناي أبو كدان ناي تصدق كداني بكريستوس إيسوس زوهاب كداني هاللويا نيسوس كريستوس سخانا يقل مدحاني يخا إلكا تقبلو خلقا لك شعو أفت منفسه وعلم حدش كداني خاتخدان هاللويا إذا كدان إذا دما ناي إجزي أبير تصدقي هاللويا بكريستوس إيسوس زركب ناي إجزي أبير تصدقي منغست أملاخ سي إلو حقوس سلام صدق بمنفس قدوس هاللويا سلاز لو ما انتي بمنفس قدوس نقبلو ነገር አለ ናይ ጽድቅ እግዚአብሔር ስለዚህ ሕዋት لو ما انتي ክራና ዝቀየርሉ ማዓልቲ ክራነይ لو ما انتي ብሽም ኢየሱስ ክርስቶስ ቀየርልና ንቅበሎ ኢና ነዚ ኢየሱስ እዚ ልክ ክራኑ ቀይርሉ ድሓርካ እንታይ ገይርሉ ቀለቤት ድማ እንታይ ግበሩ ሃሌሉያ ቀለቤት ድማ እግዚአብሔር ልክ ንሰብ ክፈጥሮ ከሎ ብኺዳን ይፈጢርዎ ከም መልክዕናን ከም ምስልናን ሰብ ንግበር ኢሉ ነቲ ሰብቲ ድማ ንምድሪ ክገዝኣ ንምድሪ ክዓያ ንምድሪ ክሕልዋ ኪዳን ሂቦይ ስልጣን ሂቦይ ንሰብ ካብ ኤደን አትሒዙ እግዚአብሔር ኪዳን ዝኣተወሉ ነገር ኣሎ እግዚአብሔር ድማ ኩሉ ጊዜ ንሰብ ብኺዳን ገይሩ ይምጽዮ ኪዳን እንዳገበረ አሞዳታ ድማ ትዝዓበየ ኪዳን ናይ ኢየሱስ ክርስቶስ ኪዳን ሂቡና ሓድሽ ኪዳን ሃሌሉያ ብደም ኢየሱስ ክርስቶስ ዝእቶ ኪዳን ሃሌሉያ ስለዚ እዚ ቀለቤት እዚ ድማ ናይ ኢየሱስ ክርስቶስ ኪዳን ምልክት ሃሌሉያ ሎማዓንቲ مسكال كيدان زاتهم من البات نداتهم قالت كيد كختكون تخليخي من البات عبد استفلالي ناي درترا أملاخ زي كبروا له نجار كي كيدان كي تردعك عاتي كختكون تخليخي نزي خيدان الزفر سوغن ناي يسوس كريستوس كيدان الله هاللويا بيسوس كريستوس سملو ما عندي كابزي بوتازي سفراز زبطحكم بدم يسوس كريستوس كيدان لو ما عند ختم الله سيكم هاللويا كيدانكم زحدسلو معد كوني هاللويا كبرن እግዚአብሔር አምላክና ይሁን
ሳልሳይ ድማ እንታይ ኢልዎ ኣሳኣን እንታይ ግበርሉ ኣብ ኣጋሩ ኣእትውሉ ሃሌሉያ ኣሳኣን ኣብ ኣጋሩ ኣእትውሉ ዋው ኣሳኣን ፕሬዝ ጋድ እዚ ሰብ እዚ ሓሳቡ እንታይ ኮይኑ ነይሩ ኮምፕሊትሊ ተቐይሩ ነይሩ ወዲ ሃፍታም ዝነበረ ናብ ወዲ ድኻ ሓሳብ ተቐይሩ ነይሩ ሃሌሉያ እግዚአብሔር ንዓና ንሓደ ዓብ ነገር ዕላማ ፈጢሩና ኣብ ዘይጠቅም ዕላማ ንነብር እንድሕር ኣሊና እንታይ እዩ ኣተሓሳስባና እዩ ማለት እዩ ሕዋተይ ስለዚ ነዚ ሓሳብ እዚ እንታይ ክገብር ኢሎም ማዓንቲ ኣሳኣና ብምቕያር ሓሳብና ክቀይሮ እዩ እግዚኣብሔር ዓብይ ነገር ንዓብይ ፐርፐስ እግዚኣብሔር ከም ዝፀውዓና ኣብ ካልእ ዕላማ ከም ዝፀውዓና ንሰናይ ነገር ከም ዝፀውዓና በዚ ኪዳን በዚ ኣሳእን እዚ ሎም ማዓንቲ ምቕያር ኣሳእን ክኾኑ ብዙሓት ሎም ማዓንቲ ኣሳእንኩም ዝቕየረልኩም ክህሉ እዩ ሃሌሉያ ብዙሓት ኣሳእና ዝቕየረልና ክህሉ እዩ ብሽም ኢየሱስ ክርስቶስ ምክንያቱ እንታይ ኢልዎ ነብኡ ዋላ ኣነሲ ውሉድካ ክበሃል ኣይበቃን ኢሉ ኖ ቀይሩሉ ብሉ ኣሳእን ምክንያቱ ኣሳእን እውን ኣሪጉ ነይሩ ማለት እዩ ኣተሓሳስቡ ኣሪጉ ነይሩ እዚ ኣሳእን እዚ ድማ ንምንታይ ይጠቕመካ ድሓርካ ንወንጌል ንእግዚአብሔር ኣምላኽ ክትምስክረሉ ምክንያቱ ሓሳብ እግዚአብሔር ስለዝኣተወካ ሽዑ ኢየሱስ ክርስቶስ ጎይታ እዩ ንዓይ ሰላም ሂብኒ ንዓይ ዕረፍቲ ሂብኒ ንዓይ ቅሳነት ሂብኒ ኢልካ ንሰባት ድማ ናፍቲ መንግስቲ ኣምላኽ ከምፃሉ ኣሳእን ሃሌሉያ ክብሪ ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ስለዚ ሎማ ሓንቲ በዚ ሰለስተ ነገር እዚ እግዚአብሔር ኣብ ሂወትና ሓድሽ ነገር ክገብር ዋው ክብሪ ንእግዚአብሔር ይኹን ክብሪ ኣብ መወዳእታ ሽዑ ናይ መወዳእታ ቀንዲ ናይ ሎም ኣርእስቲ ሰማያዊ ሓጎስ ዝበልኩኹም ማለት እዩ እንታይ ኢሉ ንባሮቱ ኣሳኣን ግበርሉ ምስ በሎም እዚ ወደይ ኢሉ ሞይቱ ነይሩ ሓዊዩ ጠፊኡ ነይሩ እውን ተረኺቡ እሞ ስብሕቲ ላም ኣምፂኡኩም ሕረዱ ንብላዕ ነተሓጎስ በሎም ተሐጎሱ ድማ ጀመሩ እግዚአብሔር ኣቦ በታ ትምለስ ነብሲ ኣዝዩ ሕጎስ መልእኽቲ እግዚአብሔር ኣብ ልዕሊ ኢልኩም ተሪኢኹም በታ ሓንቲ ትንስሕ ነብሲ ድማ ኣብ ሰማይ መልእኽቲ እንታይ ገብሩ ኢሉ ይሕጎሱ ኢሉ ሃሌሉያ ዳትስ ዋይ ናሎም ማዓንቲ በዞም 100 ነፍሳት እግዚአብሔር ብሓይልና ዝተሓጎስና ምክንያቱ ኣብ ሰማይ ኣዝዩ ዓብይ ሓጎስ እዩ ኢየሱስ ክርስቶስ መድሓኒ ኢሉ ሓደ ሰብ ክቕበል ከሎ ኣብ ውሽጥኻ ዝፍጠር ሓጎስ ኣሎ እስቲ መንፈስ እንታይ ኮይኑ ባይብሎ ይሕጎስ እንታይ ኮይኑ እንተይልና ኣብ ሰማይ እቲ መንፈስ ካብ ሰማይ ኮኔክት ኮይኑ ደሎ ስለዚ እንታይ ኮይኑ ሰማይ መልእኽቲ እግዚአብሔር ምስ እግዚአብሔር ኮይኖም ክሕጎሱ ከለዉ ኣብ ውሽጥኻ ብሓጎስ ትሰራሰብ ከምቲ ልክዕ ማርያም ኤልዛቤት ማርያም ክትበፅሓ ኢላ ናይ ኤልዛቤት ምስ መፀት ልክዕ ምስ ተራኸባ ይብል እቲ ውሽጣ ዝነበረ ከርሲ እንታይ ገበረ ብል ተሰራሰረ ብል ሃሌሉያ ሎም ማዓንቲ ኣብ ውሽጥኩም ዝሰራሰር ናይ ሓጎስ መንፈስ ክህሉ እዩ ነዚ ክርስቶስ ምስ ተቐበልኩም ክትሐጎሱ ኢኹም ባዕ ክብለኩም እዩ መንፈሳዊ ነገር ኣብ ውሽጥኩም ተኾን ክጋላበጠኩም እዩ ሃሌሉያ ክብሪ ንእግዚአብሔር ኣምላኽና ይኹን ስለዚ ኣሕዋተይ እዚ ሓጎስ እዚ ሰማያዊ ሓጎስ እዩ በዚ ጌርካ ዝእቱ ሓጎስ ብኢየሱስ ክርስቶስ ጌርካ ዝእቱ ሓጎስ ካብ ፀልማት ልክዕ ናብ ብርሃን ልብኻ ተመሊሱ ናብቲ ናይ እግዚአብሔር ነገር ምስ መፅኻ ዝፍጠር ሓጎስ እዩ ሃሌሉያ ሕጉስ ሰብ ድማ ሕጉስ ማለተይ ክልተ ዓይነት ሓጎስ እዩ ዘሎ ምድራዊ ሓጎስን ሰማያዊ ሓጎስን እዚ ክንሪኦ ፀንሓና እንታይ ሰማያዊ ሓጎስ ካብ ኣቦ መንፈስ ቅዱስ ዝረከብ ሓጎስ እዩ እቲ ምድራዊ ሓጎስ ግን እቲ ኣቐዲሙቱ እቲ ጥፉእ ወዲ ዝገበሮ እዩ በቲ ዝነበሮ ገንዘብ ገይሩ ክሕጎስ ፈቲኑ ግናኸ ተወዲኡ ማለት እዩ ስለዚ ክልተ ሓጎስ እዩ ዘሎ ማለት እዩ ስለዚ ኣብ ቤት ኣቦ ብዙሕ ማሕደር ኣሎ ኣብ ቤት ኣቦ ብዙሕ ዝብላዕ ኣሎ ስለዚ ኣብ ቤት ኣቦ ተለኻ ከሉ ግዜ ሓጎስካ ሙሉእ እዩ ምክንያቱ ሰላም ደሊኻ ቅንጥብ ኣቢልካ ትበልዕ ጥዕና ደሊኻ ቅንጥብ ኣቢልካ ትበልዕ ምክንያቱ ኩሉ ኣሎ ኣብ ቤት ኣቦኻ ካብ ኣብ ቤት ኣቦ ተወፂኻ ግን ይውዳእ እሞ እንታይ ኻ ትኸውን ዝተፈላለየ ነገር መፅኡ የጥቅዓካ ስለዚ ካብ ኣብ ቤት ኣቦ መንባር ዝጠዕም ኣሕዋተ የለን ካብ ኣብ ቤት ኣቦ ኮይንካ ምትካል ዝጠዕም የለን
لما عندي بشم يسوع كريستوس نبلا لنا أبيت أبو نزلوا بشم يسوع كريستوس مليسهم كتكلوا نصلي علينا نزوم 100 نفسات نصلي علينا بإيسوس كريستوس أبيت أبو كتكلوا نصلي علينا بإيسوس كريستوس سلامهم عرفتهم كم وحيز كون نصلي علينا بشم يسوع كريستوس تصلينا هاللويا كونه هاللويا كبرن እግዚአብሔር ይሁን ስለዚህ ሰማያዊ ሓጎስ በዚህ ሰማያዊ ሓጎስ ዝፍጠር ነገር አለው ልክ እዚ ሰማያዊ ሓጎስ ምስረኸብካ መጀመርታ ታይኻ ትኾን ሓይሊ ኢኻ ትረክብ ብርትዕ ትረክብ በቃ ኣብ ነገራትካ ሓይሊ ትረክብ ነገራት ኩሉ ክመፀካ ከሎ ምክንያቱ ሓጎስ ኣለካ ውሽጣዊ ሓጎስ እግዚአብሔር ሓይልኩም ይብል ኣብ ነህምያ حاجوس كنن بوينا ابن نهميا معرف ام معرف شمونته كم زبل على ابن نهميا هللويا عبد تقص عسرته مالتي نسخه كيلو زي سبحه بلعو زي تعمد ما ستيو نتوم زبولهم كا كيد جديهم سردلهم زارع التزيا نقولتنا تقدست إيامه حجوس إجزاء حيلهم يمو أي تجوها يقولوا حجوس إجزاء نتاعو حيلهم سلازي بقول تاخد حجوس مش جمركا بتجزاء ده بك حجوس مش جمركا حيل خير أمتى حيلي أمتى خلهم عند حيلي تدل زلخ كتفوس حيل تدلي على حاجوس እግዚአብሔር حيل خاي ስለዚህ بوق تفوس يخ حجوس لبي مدهانيت يبل هاللويا ስለዚህ أو وشتك عند حاجوسك مدهانيت يبعلوس لما أنتي بإيسوس كريستوس بحمام أو وشتهم بجوهي مليو بحمام بجنكت زتملعكم بشم يسوع كريستوس حاجوس أملا قبل بخم حلف تسلي عليه بزي حاجوس زي لبخم بمفواسو نفسهم تفوس سجاهم يفوس بشم يسوع كريستوس بقول هاي لبجنيلو نعتنتي تاي قبريلو بقى نعتنتسي يخرط مو يصبرو حمامي مالتي سلازي وشتنا حاجوس عملك زمر أجن حيل لنا بس حيل زي دما كله نقبل نخير عمل علي تمنى بيت نرقص لك كما قداماي ساميئيل بزعبه حنا الحرام بيمنا خاني تاي نبل ازيا غهيتي نيرا ولاد سلازي نبره ازيان تاي نبره تبل غهيتي نبره تبل نزو ولاد زنختركب كا افت بيت مقدس متيا تاي تقبل نيرا تصلي نيرا ابقم دي ابيت تنبع نيرا هللويا اموداتا جن ጸሎታ ሁሉ አሪጋም ስወደት ይብል ካፍቲያ ሰዓትቲ አግን ልባ ገጻ ጉይ ኮይኑ አይተራየን ይብል ተቆይና ማለት እግዚአብሔር በጀመርታ ታይረቀቅላ አው ኮይና መስተመለስ አቤት አምላክ ኮይና መስጸለየት አብ ልባ ሓጎስ ይሂዋ እግዚአብሔር ሓጎስ ምስሃባ ናብ ሰብኣይ ምስከደት ማህፀና ተኸፊቱ ሃሌሉያ ጠዕና ረኺባ ነገራት كوت جميرو ناي እግዚአብሔር ቅብአት كوت جميرو لما انت اب حاجوس املاك انت حرتنبر كوينكا كوشت خد وت ቅብአት እግዚአብሔር አለው كوشت خد وت راي እግዚአብሔር አለው كوشت خد وت حساب املاك አለው كوشت خد وت ناي እግዚአብሔር بركت አለው حواتي لما انت ايتو هايو لبخم بእግዚአብሔር يتحغوس that's why ጳውሎስ اب فيليبي 4:4 بغويتا تحغوسو دغيمه دما تحغوسو بلوكم አለው خيو قليتكم زبلة بتصولوتن لمانون عبقيم أملاقم يفلت انبر بقلا نجر عايت تجنو نعانا زي تجنو نجر يلدن مخناتو عبقويتا باكيج خوينو متي كله تندليو كله تجزياء بيهر كذبنا ندليو عبقويتا تسويرو له نقويتا بمركام نطرح كله ملسنا السي لك كنصلغ لنا لا تسألنا بزح حتوات كلونا خير لا تسألنا جن أفتنا እግዚአብሔር حساب لك مساعدك جن حتو غايز تبعك بك أفت منفس مساعدك نا እግዚአብሔር منفس مسملك
حتى يتفقك مخناتو أو ملسي ترخبو السيت ملسي هاللويا لما عندي أبيت أملاخ بمملاسكم ترح حتكم كلكم ملسي أو قلو تملسي أو قلو تبرخت أو قلو تنايك زعبير حسب ننتي علامة خمس تفتركم أو أسلا زلو نوقو بمملاسنا ترح حقوس زعبير قبلبنا مستفسس ترح أو وشتنا نرخو وينات ملسي هاللويا كاب وشتنا دما زفسس ماي هيوت ألو هاللويا كبرن زعبير يكون ኢየሱስ ክርስቶስ ጎይታ እዩ ስለዚህ ሕዋተይ ሎማዓንቲ በኢየሱስ ክርስቶስ ስም ሓጎስ ሰማያዊ ሓጎስ ኣብ ልብኩም ክፈስስ እዩ ክንጸልይ ኢና ብዋይ ዝተመልአኩም ከምኡ ድማ ኣብ ቤት ኣምላኽ ነርኩም ንድሕሪት ዝተመለስኩም ክትህልው ትኽእሉ ኢኹም ሎማዓንቲ በኢየሱስ ክርስቶስ ምምላስ ክኾነልኩም እዩ እቶም ጎይታ ዘይተቐበልኩም ድማ لما أنت كتقبلوهم كلهم لك እግዚአብሔር ኣብ ልብኩም መንፈስ ቅዱስ ከፍሰልኩም ናይ ሰላም ናይ ዕረፍቲ እግዚአብሔር ኣብ መዝገብ ህይወት ድማ ስምኩም ክጽሕፎ እዩ ሃሌሉያ በዚ ጸሎት እዚ ምሳና ሓቢርኩም ክትጽልዩ ኢኹም እግዚአብሔር ኣምላኽ ድማ ኣብ ህይወትኩም ጣልቃ ከኣቱ እዩ ኣብ ጉዳይኩም ጣልቃ ከኣቱ እዩ ኣብ ነገራትኩም ኩሉ ጣልቃ ከኣቱ እዩ ሃሌሉያ ክብር ንእግዚአብሔር ይሁን ኢየሱስ ክርስቶስ ጎይታ እዩ لما أنت حواتي ناي حقوس معلتي أب هيوتكم ناي حقوس معلتي أب بيتسبكم ناي حقوس معلتي من هالبات لما أنتي أب بيتك سلام سي إنك اختلو تخليخ أب بيتك سلام سي إنك اختلو تخليخ مسدك خيت تشقاق اختلو تخليخ بس حقوس الزقن أب بيتك سلام كسفني عرفتك كسفني حانتك قال كان بقولكم بقى ناب صلوت كن كيدينا أم مزمور حموشت عسرت حدا انتهى يبل مزمور حموشت عسرت حدا كم زبل علو أباخا زعقوب كلهم قنا يتحقصوا يلو نسخا أصليل كاللوم يخامو نزر علم إلل يبلو نسمكا زفقروا دما بأخا يفسوا إلى هاللويا لو ما عندي نايم فسح معلتيو أبى እግዚአብሔር بمكالكم تحقسوا له معلتيو أبى እግዚአብሔር بمقتاوكم حقسكم زفسلوا معلتيو سلام ترخبوا عرفتي ترخبوا معلتيو هاللويا كبرن እግዚአብሔር يكون سمايو حقس أبي هوتكم كأتوي زفوس حقس سلام زب حقس نجارات كا سيتويشن زغير حقس أب قدايكا متيو نجارات خبك خلو زلوت حقس هاللويا هاللويا رابا قادينا موسى كنصلينا هاللويا كبرن እግዚአብሔር ይሁን መጀመርታ ነዚህ መድኃኒና ኢየሱስ ክርስቶስ ናይ ግል መድኃኒኹም ጌርኩም ክትቀበሉ ትደልዩ ከዕድሞኩም ሃሌሉያ ምሳይ ድማ ሓቢርኩም ክትጽልዩ ኢኹም ናይ ግል መድኃኒኹም ጌርኩም ክትቀበሉ ትደልዩ ሓጎስኩም ክመልአልኩም ትደልዩ ዕረፍትኩም ክፈሰልኩም ትደልዩ ነገራትኩም ክልወጥልኩም ትደልዩ ሰባት ሸውዓተ ጽሓፉ ብኡ ድማ ክንጽልየልኩም ኢና ሃሌሉያ እግዚአብሔር ኣምላኽ ሰላም ዝህብ ኣምላኽ ይሕዋተይ ስለዚ ሸለል ከይበልኩም ነዚ እዚ ጻውዒት እዚ ሸለል ከይበልኩም ሎማዓንቲ ሕጂ ናይ መዓልቲ ምድሓን መዓልቲ እያ ሎማዓንቲ ህይወትኩም ጽባሕ እንታይ ከም ትኾኑ ኣይትፈልጡን ኢኹም እንታይ ከም ዘጋጥመኩም ኣይትፈልጡን ኢኹም ስለዚ ሕዋተይ ሸውዓተ ጽሓፉ بحسب كوينا دما هنصلينا هاللويا منالبات حج لايف نحلفها لنا منالبات دحار تريو سبات دما بزي فيسبوك وي دما بزي تليفون كونتاكت بمقبار نزي قويتا زقبولو يدلي تولو سبات كونتاكت كتقبرونا تخلو يوم هاللويا حنا دما أبقونكم كوينا كما يجيركم نافتنا السماوي حقوس تعطو من قدي كنرئيكم من هاللويا كبرن እግዚአብሔር ይሁን እዝቅ አለዚ ዓቢ ሓጎስ አለዎ እዝቅ አለዚ ዓቢ ሰላም አለው ሕዋተይ ስለዚ ሕዋተይ ሎማዓንቲ ናይ ግሊ መድኃኒኹም ክትቀበሉ ትደልዩ ኢየሱስ ጽሓፉ ሸውዓተ ጽሓፉ ሃሌሉያ ክብርን እግዚአብሔር ይሁን እታ መዓልቲ ምድሓን ሕጅያ ሎሚ ጽባሕ ኣይትበል ኢሉ هاللويا
ራባጋጂ ለሃዶና ማሳካ ታላባዬ ሎሚ ጽባሕ ኣይትብል ንኢየሱስ ተቐበል ጊዜ ምሕረት ከሎ የርከበሉ ኣይትበል ንኢየሱስ ዝኣመነ ኩነኔ የብሉን ንዘለዓለም ሞት ውን ከቶ ኣይትረኽቦን ሕጅያ ተመዓልቲ ምድሓን ሕጅያ ስለዚ ሕዋተይ ሎሚ ጽባሕ ክንብሎ ነዚ ጎይታ እዚ ኣይግባአናን እዩ ልክዕ ከምቲ ጥፉእ ወዲ ልክዕ ልቡ ተመሊሱ ዝተመለሰ ሎማዓንቲ ናይ ምምላስ መዓልቲ እያ ክዳንኩም ዝቕየረላ መዓልቲ እያ ኪዳንኩም ዝሕደሰሉ መዓልቲ እዩ ስለዚ ሕዋተይ እንድሕር ኣለኹም ጽሓፉለይ ሃሌሉያ ኣነ ስለ ዘይሪኦ ዘለኹ እትዮም ዝጽሓፍኩም ምሳይ ኮንኩም ብሓባር ክትጽልዩ ኢኹም ሃሌሉያ ክብሪ ንእግዚአብሔር ይኹን ምሳይ ኮንኩም ብሓባር ነዚ ቃል ዝድገምዎ ሃሌሉያ ሽዑ ኣብ ልብኹም ክፍጠር እዩ ሓደ ናይ እግዚኣብሔር ሰላም ክፍጠር እዩ ሓደ ናይ እግዚኣብሔር በረኸት ክፍጠር እዩ ሓድሽ ፍጥረት ክትኮኑ ኢኹም ካብ ጸልማት ናብ ብርሃን ክትሳጎሩ ኢኹም ሃሌሉያ ክብሪ ንእግዚአብሔር ይኹን ስለዚ ምሳይ ኮንኩም ጸልዩ ሃሌሉያ እግዚአብሔር አቦ ስለዚ ጊዜ እዚ የመስግነካ ኣለኹ ንስኻ ስለ ኃጢአተይ ስለ በደለይ ስለ ሁሉ መርገመይ ኣብ መስቀል ቀራንዮ ስለ ዝሞትካለይ ብሽም ኢየሱስ ኣመስግነካ ኣለኹ ጎይታ ኣነ ጠፊኤ ነይረ ኩሉ ኣብ ሕማቕ ኣብ ጸልማት ይነብር ነይረ ሎሚ ግን ካብ ልበይ ይምለስ ኣለኹ ንስኻ ናይ ዘለዓለም ቃል ህይወት ኣለካ እሞ ናባኻ ይምለስ ኣለኹ ጎይታ ከም ቃልካ ዝብሎ ስለ ተቐበለኒ ድማ የመስግነካ ኣለኹ በዚ ሰዓት እዚ ንስመይ ኣብ መዝገብ ህይወት ስለ ትጽሕፎ ጎይታ ይባርኸካ ኣለኹ ኣብ ሰማይ ድማ ዓብይ ሓጎስ ስለ ዝኸውን በዛ ሓጎስ ድማ ልበይ ሓጎስ ስለ ትመልኦ የመስግነካ ኣለኹ ብሽም ኢየሱስ ክርስቶስ ስለ ኩሉ ጎይታ ተመስገን በዛ ሰዓት እዚኣ ብእምነት ናይ መንፈስ ቅዱስ ሓይሊ ኣብ መንፈሰይ ይቕበል ኣለኹ እዚ ስለ ዝገበርካ ተመስገን አሜን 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 ሃሌሉያ ክብሪ ንእግዚአብሔር ይሁን ኢየሱስ ክርስቶስ ጎይታ እዩ ካብዚ ዝዓቢ ሓጎስ የለን ሕዋተይ ስለዚ ሎማዓንቲ ነዚ ጎይታ እዚ ዝተቐበልኩም ኮንታክት ግበሩና ብቴሌፎን በዚ ፌስቡክ ኮንታክት እንዳገበርኩም ምሳና ተራኸቡ ሽዑ ንሕና እቲ መንገዲ ሓጎስ ኣምላኽ ዕረፍቲ ኣምላኽ ካብ ጊዜ ናብ ጊዜ እንዳበርታዕኩም እንዳሓየልኩም ካብ ጸጋ ናብ ጸጋ ካብ ክብሪ ናብ ክብሪ ከመይ ከም ትሳገሩ መንገዲ ንርእየኩም ኢና ሃሌሉያ ክብሪ ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ስለዚ ክንጸልይና ሃሌሉያ ጸልይና ፕሮግራምና ክንዓጽዎ ኢና ሃሌሉያ ክብሪ ንኣምላኽ ይኹን ሃሌሉያ ኢየሱስ ክርስቶስ ጎይታ እዩ ኢየሱስ ሓጎስና እዩ ኣምላኽ ሓጎስና እዩ ብእግዚአብሔር ተሓጎሱ ዋው ሃሌሉያ ዋው በኣኻ ሕጎስ ናተይ ምዃንካ ደስ ይብለኒ ርስተይ ምዃንካ ተሓጒሰ ክዝምርየ ዝምካሓሉ ረኺበየ በኣኻ ሕጎስ ናተይ ምዃንካ ደስ ይብለኒ ርስተይ ምዃንካ ተሓጒሰ ክዝምርየ ዝምካሓሉ ረኺበየ ኢየሱስ ረኺበየ ቴንክ ዩ ጂሰስ ራባጂላ ቡንታላባ ካንቶሮቦ ሼክራዲላ ባጋዲያ ቦሳ ሃሌሉያ ክብሪ ንእግዚአብሔር ኣምላኽ ይኹን ሪካቶሎቦ ሳንዳላባ ሺክራባዲያ ቦሳ እንዳላባጋዲያ ቦሳ በኢየሱስ ክርስቶስ ስም ሎማዓንቲ ንብል ኣሎና
በዛ ሰዓት እዚኣ በዚ ቴሌቪዥን ትርእዩ ዘለኹም በዚ ቴሌቪዥን እዚ ትከታተሉ ዘለኹም በኢየሱስ ስም ናይ ሰላም መንፈስ ናይ ሓጎስ መንፈስ ኣብ ህይወትኩም ይፍሰስ በኢየሱስ ክርስቶስ ስም ናይ ሓጎስ ሓይሊ ተመልኡ ብሽም ኢየሱስ ክርስቶስ ሓጎስ ኣብ ልብኹም ይምላ ሰላም ኣብ ልብኹም ይፍሰስ ከምቲ ቃሉ ዝብሎ ካፍቶም እኽሎምን ወይኖምን ምስ በዝሓሎም ዝሕጎሱ ዘይኮኑስ ካብኡ ዝበልጽ ሓጎስ ካብኡ ዝበልጽ ሰላም ኣብ ህይወትኩም ይፍሰስ ብሽም ኢየሱስ ክርስቶስ በዛ ሰዓት እዚኣ ብጎይታ ዝኾነ ሓጎስ ኣብ ልብኹም ይፍሰስ ዝፍውስ ሓጎስ ሰላም ሓጎስ ካብ ጠልማት ናብ ብርሃን ዘስግር ሓጎስ ኣብ ህይወትኩም ክፈስስ ጽልይ ኣለኹ ሬጋ ዳላቦ ሼክ ራባጋ ጂና ሃቦናማ ካንቶሎቦሻ ሪጋ ዳላቦ ሼክ ራባባባ ራዲያናማን ታላቦ ዲያቦሴ ፕሮዞ ፕራዲያናማ ጋሎ ሼክ ራባባባናን ታላቦ ዲያቦሳ ብጎይታ በኢየሱስ ክርስቶስ ስም ናይ እግዚአብሔር ክብሪ በዚ ሰዓት እዚ ኣብ ህይወትኩም ይረኸበኩም ናይ እግዚአብሔር መንፈስ ኣብ ህይወትኩም ይፍሰሰልኩም ብሽም ኢየሱስ ክርስቶስ ሰላም አምላኽ ድማ ንልብኹምን ንእምርኹምን ብክርስቶስ ኢየሱስ በዛ ሰዓት እዚኣ ክሕልዎ ጽልይ ኣለኹ በኢየሱስ ክርስቶስ ስም ናይ እግዚአብሔር ሓጎስ ሓይልኹም እሞ ሓይልኹም በዛ ሓጎስ ይበርትዕ ኣግዋዝ ይደኹሙን ይሕለሉን ኣባፅዕ ድማ ሰንከልከል ኢሎም ይወድቁ እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ተባሂሉ ከም ዝተጻሕፈ በኢየሱስ ስም ሓይልኹም ከም ንስሪ ይኹን ብሽም ኢየሱስ በዛ ሰዓት እዚኣ ኣኽናፍኩም ይብቆል ኪዱሞ ኣይትድከሙ ጉዩሞ ኣይትተሓለሉ ምኽንያቱ ከምቲ ናይ እግዚአብሔር ባህሪ ዘይደክምን ዘይሕለልን በዚ ሰዓት እዚ ኣብ ህይወትኩም ክፈስስ ንጽልይ ኣለኹ በኢየሱስ ክርስቶስ ስም ይብል ኣለኹ ኣብ ህይወትኩም ዝተዓረደ ዘበለ ናይ ጸልማት ሓይሊ ናይ ዲያብሎስ ሓይሊ በዚ ሰዓት እዚ ብሽም ኢየሱስ ዝፈረሰ ይኹን በኢየሱስ ክርስቶስ ስም ንብል ኣለና ንሰጎ ኣለና እቲ ብርሃን ይበርህ ጸልማት ድማ ኣይሓዞም ከም ዝበለ ጓሂ ዘለኩም ሰላምኩም ዝጠፍአ ነገራትኩም ብጸልማት ዝተታሓዘ በዚ ሰዓት እዚ ናይ ብርሃን ሓጎስ ንልእኽ ኣለኹ በኢየሱስ ስም ሓጎስ ኣምላኽ ኣብ ህይወትኩም ንጸልማትኩም ይቐንጥጦ በኢየሱስ ስም ብርሃንኩም ይወላዕ በኢየሱስ ክርስቶስ ስም ናይ እግዚአብሔር ብርሃን ኣብ ህይወትኩም ይፍሰስ ሓጎስ ይፍሰሰልኩም ሰላም ይፍሰሰልኩም ዕረፍቲ ይፍሰሰልኩም ሃሌሉያ ራጂላ ባጋዱና ማሼክ ራባባ ላቦሳ ሃሌሉያ ቴንክ ዩ ጂሰስ ቴንክ ዩ አቦ ስለዚህ ሰዓት እዛ አቦ ነመስግነካ ኣለና ክብርን ህበካ ኣለና አቦ ስኻ ሰላም ዕረፍትት በአቦ ኢኻሞ አባኻ ተወኪልና ዘይሕፈርካና አምላኽ ተመስገን ጌታ ሆይ ስለዚህ ሰዓት እዚ ተባረኽ ጸጋ ስለዚህ ኸበብካና ተመስገን ንጻድቕ ተባረኾ ከም ብዋልታ ድማ ብጸጋ ተኸቦ ኢልካ ኣለኻሞ አቦ ብጸጋ ስለዚህ ኸበብካና ተመስገን ብናይ ሓጎስ መንፈስ ስለዚህ ኸበብካና ተመስገን ብናይ ሰላም መንፈስ ስለዚህ ኸበብካና ተባረኽ አባይ ስለ ሁሉ ተባረኽ ብሽም ወድኻ ኢየሱስ አሜን ክብርን እግዚአብሔር አምላኽና ይኹን ኢየሱስ ክርስቶስ ጎይታ እዩ ስለዚህ ሎም ማዓንቲ በዚ ፕሮግራም እዚ ክንዓጽው ኢና ቅድሚኡ ግን ንቤት አምላኽ ኢልኩም ዘምጽኹሞ ዕሽር ሞባእ በዚ ዝጽሕፈልኩም ስዊች ጌርኩም ክትሕልፉ ትኽእሉ ኢኹም ትራንስፈር ክትገብሩ ትኽእሉ ኢኹም ኢየሱስ ክርስቶስ ጎይታ እዩ ምክንያቱ ቤት አምላኽ ኩሉ ግዜ ጥራሕ ኢካ እንታይ ትኹን ኣይትምጻእ ዝብል ሃሌሉያ ስለዚ ሕዋተይ ካብቲ እግዚአብሔር ዝሃበና ንቤት አምላኽ ድማ ክንህብ ይግባአና እዩ ስለዚ በዚ ሰዓት እዚ ንቤት አምላኽ ኢልኩም ዘምጽኹሞ ናብ ቤት አምላኽ ክትሰድዎ ትኽእሉ ኢኹም ስለዚ ክጽሕፈልኩም ስዊች ናምበር ብኡ ጌርኩም ስዊች ክትገብሩ ትኽእሉ ኢኹም ኢየሱስ ክርስቶስ ጎይታ እዩ ስለዚ ሞባእ ድማ ክንጽልይ ኢና ሃሌሉያ ስለዚ ሞባእ እትህቡ ሕዋት ድማ ክንጽልይ ኢና ጌታ ሆይ በኢየሱስ ስም ንጽልይ ኣሎና ስለዚ ሞባእን ዕሽርን ንጽልይ ኣሎና በዚ ሰዓት እዚ ጌታ ሆይ ነዚ ሞባእን ዕሽርን ንባርኾ ኣለና ጌታ ሆይ በኢየሱስ ክርስቶስ ስም ነዞም እግዚአብሔር አምላኺ ንቤትካ ኢሎም ዘምፁ በኢየሱስ ስም ንባርኾም ኣለና ፍረማሎም ብሩኽ ይኹን መሶቦም ብሩኽ ይኹን ከምቲ ቃልካ ዝብሎ እግዚአብሔር አምላኺ እቲ ዝህብ ይባረኽ እዩ ከም ዝበልካ በኢየሱስ ስም ኣብ ኩሉ ነገራቶም ብሩኽ ይኹን ኣብ ስርሖም ብሩኽ ይኹን ሞገሶም ይብዛሕ በኢየሱስ ክርስቶስ ስም እግዚአብሔር አምላኺ ሰላሞም ይብዛሕ ዕረፍቶም ይብዛሕ ስለ ሁሉ ንባርኸካ ኣለና
بشم ودخا يسوع كريستوس آمين. سلازي جيتا يبارككم كل نجار تني إنفورميشن زنجارناكم بتليفون دا دولكم تحطنا تدخلوا يخم እግዚአብሔር ሰናዩ ደገና ኸዓ ከምዚ መጽሐፍ ዛወር ሓዊት ትወጽ መጽሐፍ ቀዳሚት ሕታምና ኣብዚ ወር 4 ወጽያ ነይራ ሕጂ ድማ ዛ ካልአይቲ ሕታም ወር 5 ሕጂ ጽባሕ ትወጽያ ማለት እዩ ረት ሓደ ጽባሕ ስለ ትወጽ ደውልኩም በዚ ቴሌፎን ዝጽሕፈልኩም ደውልኩም መጽሐፍ እንደሊና ተልኩምና ኣብቲ ዘለኹም ቦታ ክንልእኽልኩም ንኽእል ኢና ስለዚህ ንኩሉ ነገር እንዳ ደወልኩም ኢንፎርሜሽን ክትረኽቡ ትኽእሉኹም ክብር ንእግዚአብሔር አምላክ ይኹን ኢየሱስ ክርስቶስ ጎይታዬ ኣብዘለኹም ሰላም አምላክ ይብዛሕልኩም ሻሎም
حيان